हाँ, हाँ, धन हाँ, धन मतलब हालन अब अब आलियामन रमहर अब समुदाय पत्र
and kami Hallelujah. Amen. Hallelujah. Arad Arad Anag Abaji Nam Ad Elamin Ris Deftera Emomul Semaite Etomul Saikte Barakata Abani Saaka Selamine Ay Ay Tea Beselir Ane Ayrıkı Salutene Aman varulenu Abi Gabra Absa Ane Vayela Ale Inti aye Senay trigviye Azafu Emekuli Lunaga
والد عالم والعالم عالم بيرو يا والد فاتحة لا على
سلام ربحة خبسة أخذ علم زي سلام كب سلام أملك ناخذ دنقليخي بسقاهون دنقليخي أدي جابير صباحت كويتا سراوي سلام لك له سخي كابان السبرختيخي فركرسهم برخي أملة تسقى جابير مساخي وفسيتي دسبلكي حتياتنا خسريلنا نفتو ودخي يسوس كرسوس مئنتانا محرت لمن لنا أمين هللويا الآب هللويا الأول هللويا ولمنفس قدس فاملاك أبي وقمك أني هوي بلا تفسيه أو مريم لتتسقى እግዚአብሔር ምስሌኪ ركتانت إيمانس ወብሩክ ፍሬ ከርስኪ صلي وسالي አፍቁር ወልድኪ يسوس كريستوس ከመ ይስረይ ለነ ኃጣውኢነ هللويا الآب هللويا الأول هللويا ولمنفس قدس فاملاك أبي وقمك أني هوي بلا تفسيه أو مريم لتتسقى እግዚአብሔር ምስሌኪ ركتانت إيمانس ወብሩክ ፍሬ ከርስኪ صلي وسالي አፍቁር ወልድኪ يسوس كريستوس ከመ ይስረይ ለነ ኃጣውኢነ هللويا الآب هللويا الأول هللويا ولمنفس قدوس በአምላክ አባቆመ ቅድሚያዊ በላ ተፈስሂ ኦ ማርያም ልተጸጋ እግዚአብሔር ምስሌኪ ሩታንቲ ኢማንስ ወብሩክ ፍሬ ከርስኪ ጸሊ ወሳሊ አፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተፈስሂ ኦ ማርያም ልተጸጋ ተፈስሂ እስመ ረከብኪ ሞገሰ ተፈስሂ እግዚአብሔር ምስሌኪ ያለወች ፍስሐ እንበለ ሕፀት ወንትጋ አምላከ ሰማያዊ ዘወለደች በሥጋ ለተጸጋ ተፈስሂ እግዚአብሔር ምስሌኪ ሰላማዊት ሰላም ለኪ መንፈሳዊት ርግብ ንሰግድ ለኪ ማርያም በሥጋ እሳተ መለኮት ዘጸርኪ መንፈስ ቅዱስ ጸለለኪ ወኃይለ ልዑል አጽናኪ ድንግል በሕሊናኪ ወድንግል በሥጋኪ ሩህራሃነ ህልና አፍቁረተ ሰብእ ልማድክሙ ወጥብእ ልብን ስእለክሙ ስሉስ ቅዱስ ምሕረተክሙ አድነሙ ክሳደ ጸርነ በሰይፍክሙ ግዝም ወዲቦ ርእስነ እዴክሙ ሲሙ
አፍቅሮተ ሰብእ ልማድ ካሊተ ምህረቲት ሐጽሮ መስቀል ዘያውታ ንትቀበላ ንኡ ለወለተ ዳዊት ዘይሁዳ መጻፍንያሁ ምስለ ወልዳ ናንፈርስ ቅድመ ስላእን ዘንሁ ጋዳ ለጀ ሰሙት መስል እንግዳ ተገል ማዳ ምህረት ለኩሉ ፍጥረት ንሳለማኑ ለስለ ማርያም ብሩክ ወለስለ ወልዳ ጸባዖት ለስለ ጊዮርጊስ ሰማይ ሚካኤል ወገብርኤል ወሩፋኤል ዘራማይላት ፍረይተ ህሊና ፍቅርኪ አነድ ዳማውተ ከዊኖ እሳተ ድንግልናችስ ዘያይመረ እሳተ ማርያም ግበሬ ሰናያተ ኩሎ እትሞት ሰድልው አይቱ ለንሳት ንንስተ አብር አስከርየ ያዋየች ሳተርስኑ መሐረኒ ድንግል ወተሳልን በበዘመኑ ለመማር ከነ ዘተ ይከንነኒ ፈናን የሥጋ ወነፍስ ወልድች አኮኑ እንተ የልያስ ለተያጀው ማርያም እጾፍት ወበርት ወቅድስና ሶበነጸረች የመሲና የትምት በድንግልና አልባቲ ሙስና ቅድመ ስእልች እሰ ወለስለ ወልድ ማርያም ድንግል ማርያም እመ አዶኒ ለጀጋይ ጽኑ ሰበላስማ በጻኒ አመሮ የኔ አይዶት የኔ ሃይማኖት የኔ ዘንበልየች አልብየ ምንትኔ አክሊለ ስመቶ ለጴጥሮስ ማርያም ዘትጸድልን ወራቡሬ ለታምርች ሰበ አጨርብ ዝማሬ ክንን ለገብርች ሳይለች ጶደሬ ሰላም ለስልች ናዛ ቅዳሴ ወለስለ ወልድች ሰላም ዘያሰፈስትን ረእየቱ ማርያም ሃይማኖቱ ነሆ ገደፈት ታምረች ዓለሙን ኃላፊ ፍትወቱን ኃላፊ ሁሉ ኃላፊ ውእቱ ላይ
ያዕቆብ ጸጋ ማርያም ንግሥተ ኩሉ ናሁ አግብርት በቃለ ማህሌት ይብሉ ስብሐት ወክብር ተጅድ ለመንግሥት ሉ ለስልከ ወልድ ዮሐንስ ቀናንሞ አበዝ ወልደኪ መሐሪ ቀልወተ ቀይሞ ማርያም ሀብኒ በእጅ ተትጼው ጋሁ ቅዱሰ ወክቡረ ደሞ ወልድ አበዝ ወልድኪ መሐሪ ናትናኤ ዘይት በኩሎ ወኒሳይ ግልበንቲ አየ አብዝህተን ብሎ አውሃዘት በይህሳውየ መጸባሃዊ ማቴዎስ ማርያም ተጽዮ ወንጌላውየ ይኩነን ዘልፈ ጸሎትኪ ተመነ ኩሉ ምንሳዊ አቃቤ ዘመዓልት ወዘሌሊት ጸለየት ማርታ ወሳንቴ ማርያም ሞገሰት ታድን ወለታ ወአመታ ገብ ምድር ማይጸንታ እኔ ጸሎትኪ አበፋወል እጅድ አመሃ ደሉ ለስልኪ ወለስለ ክርስቶስ ወልድኪ ወይነበርተ ሎሚ ወሳንቲ ማርያም ያዘብዘጣይነ አንበረኒ ከመህልቀት ወሳቴርሮ ይልብሽ አይተጽርኒ አድም ብርሃኑ እቱ ሞገሰስን ፊልጶሳንቲ ማርያም ከጳውሎስ ዘኑ ከማምኑ አይርኖ እጥባይትኖ አይግቦ ፍቅርኪ ማርያም ዘኑ ሰላም ኦየ እትናገር ወቦ ጊዜ ዘትኩደ መተአምር ማርያም ስብሕት ወውድስት በእግዚአብሔር ለማትያስ ምቁ ወለያዕቆብ ጉር አንቲ ሞገሶ ምድርየ ወግ በከያ ዘሮም ለስላሴኪ ሃለዋ ማርያም ቆጶስ ያዕቆብ ዘኢየሩሳሌም ሀቢኤነ ዘምሃብየኪ ለባርኮት
ዛን በሳው ለቋዘላ ሰላም ለሰአላ አውያን አመተ ቀቡ ማርያም በሀበገጽ ጭዋና ርዱ በማሙኩ ይለደወ ይወወይ አመትዩ ወተቀበ ለስለ ወልድኪ አልፋ ማርያም ኮንቺ ለኃጥአን ተስፋ ዘመነና ወዘገደፋ ለታምረች ባቆ ተደግዘየጸፋ በቃሎ ለማይጸ ማርያም አስልች ዛቲ ተሰግ ቅድሚሃ ወትጋነ ኢላቲ ማርያም ድንግል ማርያም ወለተ ማቲ ቤዛ ነፍሰ ኩሉ መዋቲ በሰማይኒ ምድራንቲ አሁ አግብርትች በቃለ ማህሌት ለመነኑ ዓለመ ወለአድባራተ ስብሐት ወክብር ወሰጅድ ለመንግሥትኪ ይደሉ እስመ ንጹሕ አባልኪ ለእግዚአብሔር አባሉ ማርያም በረከትኪ ምስለነ አማን በታንያ أكون أنا تمكر ما بصح أسيق أسيان ولتت النفس أبالنا أبكارنا كاركم بقالو سخارد أنا أميما ولزق هاي قد أنا أو كل قاد هنا نمبر أوغزتي مريم بناي قدوس جبريل ملاك سلام لك هليناخي دنجلخي ስጋህውን ድንግልኺ አደ እግዚአብሔር ጐይታ ሰራዊት ሰላም ለካ ኣለኹ ስኺኻ በንስቲ ብርኽቲ ኢኺ ፍረ ማሕፀንክውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አብ ወልድ ወመንፈስ ቅዱስ አሐዱ አምላክ ስሙን እግሮክም ያውብ ቆሮም ቤተ ክርስቲያን እግዚአብሔር ባርኩም ወአርባዕንተ አልባቢክም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽመው ውዳሴሃ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ ዘንዙ ልቦና ስሙ አይዛንኩም አንብሩ በልብኩም እባብ ክብራ ውዳሴሃ ለእግዝእትነ ማርያም በዕብራይስጥ ማርያም ይልመር ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በልና አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስታ ምሮቅ መትወጽእ ዝጥም እግዝእትነ ማቆም ከርሰ ብእሲቱ ቢከርታ ዘይጸውሮ ለቤትነ ማርያም ሰበተጽፈ ኩሉ ዘይሰምየቶ ወአይል ብዘክራግ ምረቶ ወአይህልና ዘይክላለቶ አብጸሆቶ ወባይቱ ንሽተን ነገረኩ መጠነ ተክለነ ማርያም ተነግረት ማዳም እስከ አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዛ አምሳል አሰራቱ ስሮልደታ ለእግዝእትነ ማርያም ቤተ ዳዊት ንጉስ መንገለ አብሃውን ቤተ አረን ካን መንገለ እማ ስም አብሃ እያጨሙ ስምላኒታ እና ለሞኑ ተውቦ ተደንግለለም ለስም ለናክቲ ተኩነን ጋለልና
اسمع أبسو تورد مدرب وانز قدام منو كمكت مرام زكون مراف أو منو كمكت مرام زكون بيت لمنفس قدوس يتكهالو النبي لسر ملاتيات ألبو زتصر ساتو ألبو زي قبر هاتيات الزني بلكت مريم باتيتا اجزتنا مريم تنص ملاك اجزتنا مريم تأبم كلنا نسلنا هلكت مريم لا ملاك وكل ملك هلكت مريم ملك أملاك اجزتنا مريم قصبت الأملاك نصنا اجزتنا مريم كنت الأملاك مدرسة اجزتنا مريم ولدت الأملاك ودنكل ناكت مريم نقرت من اجزتنا مريم سبقتوا وريات اجزتنا مريم ودس بلسانه كل فترة آكروا ولد بيت كريستيان سميت بيداكم لاتان وهابي تسقايت لزيت لاكاسنا ملكت تأمنوا بكل بكم زيت نافوق اسمي منايتكم وقد مسألة سجدوا ويقولوا كل ملائكة السماء سجد لك ودسك اجزتي مريم فكما ودسك عن سافور بدسان تفسك مريم قدس نجزة تسوق من جابير قالوا امنكي تفسي اجزتي مريم توصا من يچنا لا وهر زب امان زاس سلب غغرو سور كوس اورد بمتكفتو تفسي اجزتي مريم دغن تبچ تبت كما يسر هيوان من تگدفا جارو سدين تفسي اجزتي دنگل مريم مدر قدسن تبصاچ زابير انزي تيان بدمنا برو وباوشتچ تفسي مريم زاس سر امنچ زابير قار زرب قدسان هو تفسي اجزتي مريم نگل زسمر بچ زابيت ولد منچ قار زن سگلتم ساب منفس قدوس تفسي اجزتي مريم امو انت لزهواريها او لذا حواريه أنا تفسي وقت مريم زولو شلا أمانيل ذا أكبر ما يتم لاش إن ملهم سنا مدرلتو سلام ليش وقت مريم تولج أملاك إن زيت نسات متر تمايت أنيش سلام ليش وقت مريم تولج نقصن زيترا وان زيت ولد أنك تمايت من لاش وسمج ما أمته بل ده تمرين كل سلام ليش وقت مريم سمر كبش مقصد جابير مثلش تصلي وسألنا مرتا أقول ليش يسوع كرسوس كما يسرى إلى نهاية وينه تأمرها لجزتنا قدس رنجل وكليه مريم ولا تأملاك قلتا ومركتا مرت فكر والدا يحلو مثل كلنا حزب كريستيان سماعيان وأنبابيان لعلم علم عميان وهلو تاتي بيت كريستيان تتحنصت وسمالك زتنا مريم وزو تأمر ومن كذا يتكبر بوسيتا وهلو بيسي أكابي أنكس بيت كريستيان مالته وليته وأوتي تك متكا بكل جزء ويروه هوها وهات لا تركبوا دكتس قامسل مثل آنس أمدر درار بجي مسيت وأمزي هاويرون أما بكمل معدوس أنكس بيت كريستيان قدس وسبقونه زي من فقال لي تنسى بكم سرعة زلماد وأبراهام مايتته ورس علي إتهاتيات أنت جبرا زي مسيت وباو سبيت كريستيان وصويرو مرحوته وأمكن ما يسلم أعمالها وراكزاتي على بيت كريستيان يبيل اللي هو بيسي أكابي أنكت مصاحبيه ملاك زي أقبال بيت እግዚአብሔር ولا كفن بصن فبترو أنت جواه ويبيل النصاف وتنا أنت رسول اسمه بأنت يا إمرتك آيتتكو ما أتي أملا عليك وسبائك بدفرتك امساتك لك اليك امساتك لك اليك فوزنت يبيلن ملاك دي أقبال بيت كريستيان يبيه وقت بيسي زك مركبه وبجزية معن ملاك بس حالا عليه زنتو دوي وحزن دمت تكتأنس ونبرا وقت بيسي انزي عود أهقراته وإسعاداته ومسيحاته وينقر له كل سب انزي يبلي رويتشا زكمر رسيتن اجزتي مريم سوا بايكو وسبيت زي أحبر ساعت ونبرا وقت بيسي بزك مزيد ويا اسكالته ماتو انزا اي يبس واي نصب دمت تكتو عنس ومسسقه انزا وانزا اي حبر مثل سب اي بصلوت واي بمسوعت واي ببلي واي بمستيا وزنتو كله مناني وحصار وتصدو ما يكلغو باي ما هيمنا دركبو بዛ عالم لزنتو رسي زرس على حتياتو ميمت انا يركبو منت ميمت انا يركبو من دابيه ومكسبت لزوبا بدفرات به وبتبيت وسزاتي من قدس بيت كريستيان اسمع ابالو يتي لزت سبعه قدس نقلبك ليه مريم تنبلنها صلاه بركتا وهبت صلاه بركتا مدت فقر والدا يحل مثل كل نزب كريستيان سمعيان وانبابيان لعلم علم امين بركاتها لذاتي زيتنا قدس مريم ولديت مدانين هللويا هللويا هللويا
ولايلة كلنا هللويا بزامر رتج مريم أدهنا بتعمرج نازازيت نمازن وهيلا ورزتنا مرسا مريم وتصفالك بجزية صلاة وإطعان وجزية نزول قربان ننازوزوت هناني بسد مكان ولاتي تعملك مريم بلا سبسا وركاب بنزاك رب كلشي بسيتك علي بابيه فتتمو برو كتابوش مهوضو لنا كربية لنا داي بيسي دايبسي ولا ولزرك زركبو من دام دا كستو كفتت إساياس بسوات لك مريم ملكو ملاي زارا سوات لك مريم ملكو صادقان زغدا سوات لك مريم ملكو ردتو لزنا سبحات دلو لتأمر وبتأمر تفسح كل عالم بمنعم كبد ترديت كفلا نقدس مريم كم تمكن مالد كل قلتنا زماننا عنا فاتنا قادم أزور حتياتنا دم سيس تزلنا يا هاجر سلام هاجرنا نهزب رابطنا كان الدكاب سلام كم زد كانت قادم أبسط ذاتا أكبرتك أبونا أرآيا سلاسي ولدة سائية أبرا ميكائيل أبرهاتسيان ولد النفس كلهم لما أتات إيرترانا نفس عرفتها بلنا بحزن زلو ما تصانا نعلنا كمتنا هوريا الزمهار كايوم أبسما ربنا سمكاي قدس من قصغات مسا فقد كامتا أبسماي كم دم أمدريخون نعلات انجرانا لما حبنا نحنا نزبدلنا بدلهم كم زحدقنا لهم بدلنا نعوسانا عندقلنا قب كفادنا نمبر فتنا يتتونا من قصن حيلين كبرن زل عالمنا تكايما أمين أوزت يا مريم بناي قدس جبريل ملاك سلام لك اللخو بحلنا خدن قليخي شقاخون دن قليخا أدي جابير سوات قويتا سراوي السلام لك اللخو نسخكا عن السبرختيغي فركر سخون بروخي أم التسقا جابير مساقي وفست الدس والكي هتياتنا سريلنا نفت ودخ إيسوس كورساس منتانا محرت لمن لنا أمين ونادنا ميكائيل رضانا بصلوتك تمهسنا عند حديثك شاهد مسجد
kesadahan. ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነበልባል ወበነደ እሳት ርሱን ጸሎቱ ወበረከቱ ወአስተብቆቱ ይሃሉ ምስለ ኩልነ ህዝበ ክርስቲያን ተርጻ ለዛቲ መካን አትክልተ ወንጌል ሐዲሳን በደመ ዋህድ እለ ቁብአን ወያድህነነ እመከራ እኩይ ዘመን ለዓለመ ዓለም አሜን። ተብህለ ከመሃሎ አሐዱ ብእሲ ክርስቲያናዊ ዘይነብር በውስጥ አሐቲ ሃገር ወይፈርሆ ለእግዚአብሔር ወይገብር ትእዛዞ ወይጽሕቅ ጥቀ ለገቢረ ሰናይ ወያፈቅሮ ለቅዱስ ሚካኤል ሊቀ መላእክት ወነበረ እንዘይገብር ተስካሮ በአብይ ፍስሐ ውእትኒ ይነብር በግብረ ማህረስ ከመ ይኩኖ ሲሳየ በዘይሃዩ ነፍሶ ወነፍሰ ብእሲቱ ወውልዱ ወአግብርቲሁ ወሰብአ ቤቱ ወነበረ ውእቱ ቀዲሙ ዘይገብር ተስካረ በዓሉ ለሚካኤል በአብይ ፍስሐ ወተለዓለ ፈድፋደ ወረከበ ብዕለ ብዙሃ ወበአሐቲ ዓመት ሰምረ ለቱ እክል ዘዘርአ ውስተ ገራሂቱ በብዙሕ ስርናይ ወኩሉ እክል በበዘመዱ ወኢገብረ በከመ ቀዳሚ ግብሩ ወኢተዘከረ ተስካረ በዓሉ ለቅዱስ ሚካኤል ሊቀ መላእክት ወኢረሰየ ምንተኒ ወወፃ እጽየ እኩይ ውስተ ኩሉ ገራህቱ ወበላ ወአጥፍአ ኩሎ ገራዊሂሁ ዘሰምረ ጥቀ ወተዘከረ ሰቢሃ ወደንገጸ አብየ ድንጋጼ ወሰበ መጻ ለአሊሁ አብይ መከራ ወጠፍአ ኩሎ ፍሬየ ምድሩ በእንተ ዘአጽርአ ተስካረ በዓሉ ለሊቀ መላእክት ሚካኤል ወእምድኅረ ዝንቱ ተዘከረ ወገብረ ተስካረ በዓሉ ለቅዱስ ሚካኤል ሊቀ መላእክት በአስተሃምሞ ወአሰነየ ፈድፋደ ወኢያስተተ ወነስሐ በጻሕቀ አብይ ወኢተሃየየ ገቢረ ሰናይ በኩሉ መዋዕለ ሕይወቱ ወእግዚአብሔር ኢያሃጥኦ እስመ መሐሪ ወመስተሳሂል ተወክፈ ንስሐሁ በጸሎቱ ለሚካኤል መልአከ ሳሂል ወምህረት ወቅዱስ ሚካኤል ኢረስአ ዘቀዳሚ ሂሩቶ ወአፈድፈደ ካዕበ ፍሬየ ምድሩ ወተመይጠ ወኮነ ከመ ቀዳሚ ወኢለኮፎ እጽየ ወኢምንትኒ ወወረደ ጸጋ እግዚአብሔር ለአሊሁ ወበረከቱ ለቅዱስ ሚካኤል ውስተ ቤቱ ወውስተ ገራሂቱ ወሀበ ኩሉ ዘአጥረየ ወበዝሃ ብእሉ ፈድፋደ እምቀዳሚ በትንበልናሁ ለቅዱስ ሚካኤል ሊቀ መላእክት ውእቱኒ ብእሲ አፈድፈደ ገቢረ ሰናይ ወሰፋ እዴሁ ለውሂበ ምጽዋት ለነዳያን ወለምስኪናን ወይገብር ምህረተ ለኩሉ በስመ ቅዱስ ሚካኤል ሊቀ መላእክት በዕለተ ተስካሩ ወበእንዘ ይገብር ዘንተ ከመዝ አይረፈ በሰናይ ወበአ ውስተ መንግሥተ ሰማያት በትንብልናሁ ለቅዱስ ሚካኤል ጸሎቱ ወበረከቱ ያሃሉ ምስሌነ ለዓለመ ዓለም አሜን። አስተኪዳን ከጽኑ ዘይባል እመከራ መግቦ አንተ ለትጓሃነ ሰማይ ሃራ ቅዱስ ሚካኤል ድምፀ ስብሃት ከመንዚራ ሰደኒ በአክናፊከ ውስተ ዶማዊ ደብተራ ሀባለው ኤልያስ ወእዝራ ተአለነ ቅዱስ ሚካኤል ቅድመ መንበሩ ለሉ ሰማያት ነበር አቦና ስምከ ይትቀደስ መንግሥትከ ትምጻእ
فاتكا خمت أب سماي كم دمام مدريخون نعلت انجيرانا لما هبنا إحنا نزبدلونا بدلون كم حدقنا لهم بدلنا أسانا حدقلنا أو كل خفاد إحنا ننبرنا فتنيت أتونا منكستن حيلن كبرن نزل عالمنات كايم مؤمن ووغزت يا مريم من قدوس جبريل ملاك سلامتا سلام لك بحلنا أخي دنقلخي بسقاخو دنقلخي عد እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺኻ በንስትብርኽቲ ኢኺ ረማሕፀንክውን ብሩኽ እዩ ኦ ምልእተ ጸጋ ምሳኺ ኦ ፍስሕቲ ደስ ይበልኪ ኃጢአትና ካሕገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኢየሱስ ክርስቶስ ስም ለዘይጽውዖ ኢየሱስ ክርስቶስ ብስተ መድኃኒት ለዘይበሎ ኢየሱስ ክርስቶስ ጽዋዕ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለጸባይነ ይጽቦ ወልታሁ ነሲኦ ኢየሱስ ክርስቶስ ዛጽልቲሁ ምስሌሁ መስቀሎ ሞቱ ቅድሜሁ ኢየሱስ ክርስቶስ አዘተ ወይነ ጎቦሁ ያባነ ቤተ መራሁ ውስተ ደብተራሁ አቤት ጋቦ ለምሳ ስርጎዋን ሃራሁ ለጥብሃ ስጋ ከን የስዮ ወለነቃ ደም ከነረዊ ኢየሱስ ክርስቶስ ተስያ ሱራፊ ለስለተ ነደዮን በህማሙ መትካ አምላካዊ ተናጥዮ ጥብሃ ስጋ ከን እግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ አይሁዳዊ ከሃዲ አሚነ ሥላሴ ዛልቦ ቢተወልደ ማርያም ዘይቤለከ እመቦ አይጉራት ዓለም ለይሁድ ከመ ከልብ ርሂቦ አምር ወመንክር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ሳሂልዎ ምህረቱ ይሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሰ አቡነ አርአያ ሥላሴ ወምስለ ኩሎም ሙታን ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሐሆሙ ለእስራኤል በመንፈስ ቅዱስ ለአሊሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወሰዶ መንፈስ ምኵራበ ወሰብአ ብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንቲየ አድኅኖተከ ወአስተዳለወከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘይነብብ ለአሊሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶም ወተንሥኦቶም ለብዙኃን እምውልደ እስራኤል ወትምህርት ወይትወቀሱ ሎም ለአብ ወወልድ ወመንፈስ ቅዱስ አሜን። ይደሎም ለአብ ወወልድ
يزيني وزلفني والعالم عالم آمين آمين. سبحات وكل يدلهم لآب وولد ومنفس آب قدوس وولد ومنفس وزلفني والعالم عالم آمين آمين. سبحات وكل يدلهم لآب وولد ومنفس آب قدوس وولد ومنفس قدوس والعالم عالم آمين آمين. እግዚአብሔር ጸባዖት ምሉእ ሰማያት ወምድረ ሳተ ስብሐቲከ ስብሐት ወክብር يدلهم لآب وولد ومنفس አብ ወወልድ قدوس آمين. ስብሐት ወክብር يدلهم لآب وولد ومنفس አብ قدوس ወወልድ ዓለመ آمين. ስብሐት ወክብር يدلهم لآب وولد ومنفس አብ ወወልድ قدوس ወመንፈስ آمين. ስብሐት ወክብር ቅዱስ ቅዱስ يدلهم لآب وولد ومنفس አብ قدوس ወወልድ ዓለመ ዓለም آمين. እግዚአብሔር ጸባዖት ሰማያት ወምድረ ሳተ ስብሐቲከ ስብሐት ወክብር ስሉስ ቅዱስ ይደሉ يدلهم لآب وولد ومنفس አብ ወወልድ ወመንፈስ قدوس ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት آمين. ወክብር ለስሉስ ቅዱስ ይደሉ يدلهم لآب وولد ومنفس አብ ወወልድ قدوس ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين. ስብሐት ወክብር ለስሉስ ቅዱስ ይደሉ يدلهم لآب وولد ومنفس አብ ወወልድ قدوس ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين. ስብሐት ወክብር ለስሉስ ቅዱስ ይደሉ يدلهم لآب وولد ومنفس አብ قدوس ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን آمين. ቅዱስ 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 እግዚአብሔር ጸባዖት نحن بورنا ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ
ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ጸባኦት ሰማያተ ወምድረ ቅድሳተ ስብሐቲከ ከመ አንሃልካ ቅድመ ማሁ አንህ ኃጢአተ
ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ መንፈስ ቅዱስ ርሽሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ይደሎም ለአብ ወወልድ ወመንፈስ ቅዱስ ወዘልፈኒ ወለዓለመ ዓለም አሜን። አሜን። ወክብር ለስሉስ ቅዱስ ይደሎም ለአብ ወወልድ ወመንፈስ ቅዱስ ወዘልፈኒ ወለዓለመ ዓለም አሜን። አሜን። ቅዱስ እግዚአብሔር ጸባኦት ምሉእ ሰማያት ወምድረ ሳተ ስብሐቲከ ወክብር ለስሉስ ቅዱስ ይደሎም ለአብ ወወልድ ወመንፈስ ቅዱስ ዘልፈኒ ወለዓለመ ዓለም አሜን። አሜን። ወክብር ቅዱስ ይደሎም ለአብ ወወልድ ወመንፈስ ቅዱስ ዘልፈኒ ወለዓለመ ዓለም አሜን። አሜን። ወክብር ይደሎም ለአብ ወወልድ ወመንፈስ ቅዱስ ዘልፈኒ ወለዓለመ ዓለም አሜን። አሜን። ወክብር ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ ዘልፈኒ ወለዓለመ ዓለም አሜን። አሜን። ቅዱስ እግዚአብሔር ጸባኦት ሰማያት ወምድረ ሳተ ስብሐቲከ ይደሎም ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ይደሎም ለአብ ወወልድ ወመንፈስ ቅዱስ ዘልፈኒ ወለዓለመ ዓለም አሜን። ይደሎም ለአብ ወወልድ ወመንፈስ ዘልፈኒ ወለዓለመ ዓለም አሜን። ይደሎም ለአብ ወወልድ ወመንፈስ ቅዱስ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ጸባኦት ሰማያት ወምድረ ሳተ ስብሐቲከ ከመ አንሃልካ ቅድመ ለኢያሪኮ ኢያሱ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ አሜን።
አመት መስል ኮንኖ ምስለ ደመ ጎባይ ጋር አማይፀንኩ ነፍስ ምስለ ዲከ ክቡር ኢየሱስ ክርስቶስ እግዚአ ሰማያት ወምድር ዋቀሶ በእንቲአየ ተቆሮትከ ወተሰይጦትከ ከመ ገድፈ ህዳት ብሩር ሃሌሉያ በሳይለ ምህረትከ ኢየሱስ አድኅነነ ተሃኩሎ ሥጋ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ስብሐት ለከ ዘይትሰዓር ንጉሥ ስብሐት ለከ ኢየሱስ ቀላብ ቅዱስ ፈትካ ከምታ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሃይልን ክብርን ንዘላለም ናትካ እሞ ኣሜን። ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ስጋኸ እውን ድንግል ኢኻ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ከሓድገልና ናፈቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘላለም ዓለም ኣሜን። ሃሌሉያ ተሳሃለኒ እግዚኦ ተሳሃለኒ ስብሐት ወውዳሴ እግዚኦ አይርብ ነፍሳታ ግብር ሃይማኖት ነብራቦን ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን
ሎማ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደግና ተነይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ህሊናኺ ድንግል ብስጋኺ እውን ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርክቲ ኢኺ ከማሕፀንኩ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሰልና ናፈቁር ወድ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። أسكلك يجيو هللويا إسرائيلاتي لنفسي هللويا وسريلاتي لنفسي يسمع بس كلك يجيو هللويا وسريلاتي لنفسي سبحات وودعسي سبحات وودعسي نفسات أكبرتك وعيماتك أبونا أرايا سلاسية قبر ميكائيل ولت تنساية أبرهاتيان ولت تنساية ولت ميكائيل قبر كريستوس ولت قدسان ولت هيوت ولت كريستوس نفس غلهم سمعتات إرترانا نفس عرفتها بلنا فزونا عندما تصانا نعلنا نبل أبونا زب السمايات سمايات نبرابونا سمكاي قدس صفات باركا خمتا سمايكم دماء مدريكون على تنجرانا لما بنا نحن زبدلنا بدلو كم زحدقنا لهم وفاتنا مبرنا فتنيتون زل عالمنا كمارا سلام سلام ناخي دنگلي سقاخون دنگلي سلام لك الله كابان سي كرتبو وملي تصق مساخي وفس يسبل ياتنا سيدنا فتور يسوع كريستوس من تانا آمين هاليلويا أرأيني قصك أرأيني قصك واسمعني قالك نفسي يا حسستك هللويا هللويا أريني قصك أريني قصك واسمعني عني قالك نفسي عسست ياك أرأيني قصك أرأيني قصك واسمعني قالك نفسي يا حسستك هللويا أريني قصك أريني قصك
واسمعني قالك نفسي حسست هاليلويا أرأيني قصك أرأيني قصك واسمعني قالك نفسي يا حسستك هللويا أريني قصك أريني قصك واسمع عني قالك نفسي حسستك ስብሐት ወውዳሴ እግዚኦ ነፍሳት አግብርትከ ወአይማቲከ እግዚኦ አይርብ ነፍሳት አግብርቲከ አቡነ ጣያ ሥላሴ ሚካኤል ወልደ ትንሣኤ ገብረ ክርስቶስ ሐጽዮን ወለተ ትንሣኤ ወለተ ሚካኤል ወለተ ቅዱሳን ወለተ ሕይወት ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ረብቲ ሃበልና ኣብ ሓዘን ዘለዉ ድማ ፃናና አቡነ ሰማያት ነብር አቦና ስምካ ይቀደስ ትምጻእ ትምጻእ ፈቃድካ ታሰብ ይሁን ናን ዝበደሉና በደሎም ከምዝሓደግናሎም በደልና ንሳና እንደገልና ፈተና ምስልን ኃይልን ክብርን ዘላለምና ኦዝት የማርያም ናኺ ድንግል ኢኺ ካኹን ድንግል ኢኺ አደ እግዚአብሔር ጽባኦት ኮይታ ካብአንስ ከከርስኹም ርግዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ተታሰሪየና ወድኺ ኢየሱስ ክርስቶስ ዳና ምሕረት ለምንልና ወካይበ ናሰበቅም ተኩሎ ومدها يسوع كريستوس أكبر وايمان أمان مكان سوت تساه زب سمايات መንግስት ክፍሎሙ በንተ ነፍሳት አግብር ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብር ዋይማቲከ ዘለእረፍት
ስልጣን በቱ እግዚአብሔር አምላክን ለነፍሳ ግብርትከ ወአይማቲከ መሃ አግብር ነፍሳተ አግብር ወአይማቲከ እንተ ነፍሳተ አግብር ወአይማቲከ ወአይማቲከ መሃራ እግዚኦ ነፍሰ አግብርቲከ ወአይማቲከ መሃራ ወተሰሃላ ለነፍሰ አግብርቲከ ነገድ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ እቲ ዝድለ ግዜ ዓቢርካ ኣተንስ ናይ ሰማያት መንግስትኻ ድማ ውርሶም እንተ ነፍሳተ አግብር ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብር ወአይማቲከ አግብርቲከ ወአይማቲከ መሃራ እግዚኦ ለነፍሰ አግብርቲከ ወአይማቲከ መሃራ ወተሰሃላ ለነፍሰ አግብርቲከ ኣብ ልቢ ሰብ ዘይተሓስበን راب زدال خير متن زي تحللن إذن زي سمعه عيني زي رأيه نسخة أوزي أبير سن عزو كتب كلها أنا يا وما عزوز لسبع مفن أنا هي ومن عزز وما عزز لسبع مفن أنا هي وما وما سبع مفن أنا هي وما لك مثل
እግዚአብሔር ምሳኺ ናፍቁር ወድ ናኻ ኣድገል ንኣብ ንወ እግዚኦ ተሳለ ስአት አማ ያበው ነገስተ ሳባ ዋረብ ጋዳ ያመጽኡ ወይሰግዱ ሎቱ ኩሎሙ ነገስተ ምድር ነገስተ ተርሴስ ወደ ሰያት አምሃ ያበው ነገስተ ሳባ ዋረብ ጋዳ ያመጽኡ ወይሰግዱ ሎሙ ነገስተ ምድር ነገስተ ተርሴስ ወደ ሰያት
አመሃ ያበውኡ ነገሥተ ሳባ ወአረብ ጋዳ ያመጽኡ ወይሰግዱ ሎሙ ነገሥተ ምድር ነገሥተ ከርሥየ ወደ ያበው ነገ ሳባ ወአረብ አዳ ያመጽኡ ወይሰግዱ ሎሙ ነገሥተ ምድር ተደርሼስ ወደ ተያዝ አምሃ ያበው ተሳባ ጋዳ ያመጽኡ ወይሰግዱ ሎሙ ነገሥተ ምድር ሃሌሉያ ቁሙ ወአጽምዑ ዜናው ለእግዚእነ መድኃኒነ ኢየሱስ ክርስቶስ አለ ወልደ አብ
ኩሎ ጊዜ أيوم أخانا ቀኑን ተነስተው أفكلت أسانت أجيك جابير كل تصمخا قليلا ناب نازريت عدم تمر هسان عبي منفس دما دلدله سبب كعملو أجا أملاخو نعو نبره كم ولدو نبع الفاسقا ببعمتو ناب يرساليم يخدو نبرو نسو ودع السرتو كل تعمت مسكونا خاء كمتي سرعات بعال ناب يرساليم ديبو إثان معالتات أخيلهم كم الله سخلو خاء يسوس اتقلعا كاب يرساليم ترفه يسيفنا دي انقنا إزي أي فلتون مساب مقد زل مسيل ومقد حدا معالتي كدو أب أزمادو من أب زفلتو من كعاد ليو مسعان وخاء كداليو ناب يرساليم تملسو وندما دحر سلسة معالتي أبيت مقدس أما أخل ممهران تغميتو الناس معمن النحتة من رخبوه سمعوه زبلو بتي خاء بتي مسو علن من لاشون تقرمو ترعي ود ما سنبدو أدي خاء بالودي لمن تايك خمس قبر كاننا نوها أبو خان أنا ناقو هنا ندالي كانيرنا بلتو نسخان من تايم اتداليني من تايم ما اتداليني أبتناي أبوي زبلك خون كم زقبا أندو أيتفلتنكم بلم تاتم قنا نزي زبلم زربا أيسو علوان بساتاتهم وردو ناب نازريت مصع يئززم وين ساتاتهم وردو ناب نازريت مصع يئززم نبره ادي ادما نز كل ነገር አብልባ ተዋህሉሎ ነበረት ኢየሱስ ከአ አብ ቅድመ እግዚአብሔር አብ ቅድመ አምላኽን ሰብን በጥበብን ቁመትን በጸጋን አበየ ካብ ኦሪትን ነቢያትን አንተ ቃል ካብ እትወድቅሲ ሰማይ ምድርን ከሐልፍ ቀልል በለ ክርስቶስ ደቀ መዛሙርቱ ነአምን ቃለ ቅዱስ ወንጌል በሳል ከግዚኦ ምድረከ ሃሌ Hallelujah.
وأمو لأجزينا سالما كما يمهرنا ويسهلنا يستريدون علينا سنوة لركت ديانا Ariyan Exiosailaka Hallelujah. Hallelujah. Hallelujah.
نفس الفترة مزقة هو اللي واحد نعم ونور زي بلو نصحبه علم كي أما عمو طارنت مسكال كان منجيل متاحقا تزوج قيتان احنا أخنا مس تزون عاقي ودس الروج
ዓለም ጸጋ እግዚአብሔር ይሃ ለኩልክ አምላክ አቡነ እግዚአብሔር አብ ወአብ ብርሃን እዩ ንኹሉ ዝኸውን ዓይኒ ዘሎ ንኹሉ ነብሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝብካ ማዕንቀፍ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ እናመንካ ማእሰርቲ ፈቲሕካ በእምነት ቀለልካና ኩሉ ሳዕ ካብ በረት ዘይረቕ ምስኣቶም ዝነብር ነታ ብምፍራህን ብምርዓድ ንትልምኖ ነብሲ ዘይጥነን ቅድሚ ሓሳብ ኩሉ ዝበለጥ ቅድሚ ሕሊናኻ ዝምርምር ከይልመናዮ ዘድልየና ፈሊፉ ቐዲፈና ብዘይምጥርጣር ክንፅዋዕ ከለና ሰምዓና ዘይመርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓጂርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ጎይታ ንልመነካ ኣለና ኣስማዓና ንዓኻ ንውድስ ንዓኻ ነመስግና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ወጎይታ ንሕና ባረትካ ነመስግነካ ኣለና
ندخل السماء سيدنا بخان نقرب لنا كان تحت غرفة حيث الأمن فذكرنا ثم لما نخاس مع يوم وقيت هذا من الكونين كتاب كذي طلعنا فوز العالم أبيت ما أسرت نزلونا أملاكنا يبهاك وقيتا تكالنا كان ملاختي بزي قارت مسكانا مع تعزم خيخا وقيتا زي أقاسي بأكوتية بمحلية كل تعزم مسكنخا هاي كبر مسكانا أيو كم مساقا زنبري أخرن ناتكات ببن ناتكا مفتحن زل خيخا عالم كيف وانا هو تبهر سبن مدحام بسكازة تقل كبار عود حرادوتان تسيو تز أوجيتان إحنا برد كانوا ودسك لنا ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ታወፀን
ማርያም አሜን ይበሉ። ማርያም ወላዲት ለምነን መሐረ على أملاك ربنا يا بيرام أركم بقى الصغار دعنا قدس موداته أنت تسبق أي موداته كلنا تسبق لنا نعلمنا حنت غير زاغير وازل الحمام صغار حقلنا وسمحرت كال أخلنا وقئن ورا وقئنا قرير كاد ما جابير أملاخنا سلامن هدعاتن رقعاتن أوردلنا كلهم زعرف من قصة أورسلنا عيمم زلوا فوسلنا حزينم زلوا صنعنا علنا تجنقم زلوا هولم شغاب نفس التأثر في حيهم أميام زلوا دما نسألنا قدس جابير أملاخنا برهان الدتك بسلام كبزم صحة برهانة تمكت كادما بسلام أبصحنا نفساتا أكبرتك وعماتك أبونا أرعيا سلاسي قبر ميكائيل ولدة تنسائي أبرهاسيا ولدة تنسائي ولدة ميكائيل قبر كريستوس ولدة قدسان ولدة هيوات ولدة كريستوس نفس كلهم سمعتات إرترانا نفس عرفتها بلنا امتنا حواري عزم هاركا يوم اب سمايات تنبر ربنا ندورنا نسوا كلنا تنبر ربنا قدس مقصات مزاف اركان تاب سماكم ودما مدري يخون على تنجرنا لما هبن ناس بدلنا بدلنكم تحرقنا بدلنا نفسنا حرقنا كوكب واحد حننا نبرا فتنا يتتونا من قسين حايلين كبر نزل عالمنا تكايمامي ودينا قدس انقل مريم من قدس جبريل ملاك سلام لك بحلنا خدنقل زكاهون دنقل خي دق جابير قيدا سراوي سلام لك نسخ ونسبر اختي فرما هتنكم برخي ومن تتقى جابير مساخي وفتت داسي بالك حياتنا خارقنا نفتور ريس كرسس من ثانا محد من الله امين بسم آب وولد منفس قدوس هاد وأملاك آمين أتحوي أبزل بونا زخون من تجزار سوون من تخان نصو مسوات أبزل قربولون زعرقولون جزيه كبت كريستيان كي وتأخا محرت من تختركب سرية حاتيات لمن نتم انتخا زلم زلن زقربن كهن أي تحدو قدا كمي كم تنت زي تتأمق زوت وحبير كخيت وط أوش تبيت كريستيان كين كادا نتخان تنبلو نتم انتخا زلمنون سرية من تخلو محاتان عملاهم كان حسين لهم زلمنون سمع التاسب سرية حاتيات كتقبل انت الاتل اللي خن كاس لمنتاي كبت كريستيان توت سلمنتاي كخال منتخا دنين محرز زلمن نسخا بمحتم سماوي مرعاوي كريستوس حتم كنسخا داس لمنتاي كنت خنكا بيت غزيتي بهاجرنا بهاجر بلبخات تزور بار بيت كريستيان دغخا توصاكا بعدي اما خلاص لزي ركب نسخا نزل عالمنا ومن تقيتاتو افدق يا خطعطولك يا مرعاويا بزموت غزي حطيتو نمرعاويا مع طاعت خفتلو تمغبون بعد غنا ايتوهبون مو هو يطعمنيو
ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ ዝረኣየ መርዓዊ መና ኣሎ ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህይወት ሕያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ንዘለኣለም ዓለም ምስጋና ይኹኖ ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ውሑ ኢኻ ኣብ ርእስዛ ኽውሑ እዚኣ ንቤተ ክርስቲያነይ ካህንፃ እየ ናይ ሲኦል ኣፍ ደገታት ኣጋንንቲ ከጥዋን ከናውፅዋን ኣይክእሉን እየ መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ብሰማይ ተኣስረኸውን ኣብ ምድሪ ዝፈታሕካዮ ድማ ብሰማይ ተፈታሕ ከውን ዝበልካዮ ንስኻ ኢኻ ሰብኡትን ኣነትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወጡ ንኾኑ ሓጥእን በደለኛም ዝኾንኩ ባይ ብቓል ባርያ ኸውን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጥዕኻ ሃልዎምን ተማሕፀኖምን ከምኡ ኃጢአተኛም በደለኛም ዝኾንኩ ናይን ትሑት ባርያኻ ፍትሓኒ ብኣብሶሉት ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወጡ ንኾነ ሓጥእን በደለኛም ዝኾንኩ ባይ ብቓል ባርያ ኸውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተታሪኽ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃን ካብ ናብርሃሎም ኦ ጎይታ ኩሉ ሓጢኦም ምሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትን ኣንስትን ባሮትካውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ሰርእየልና ናሕስየልና ይቕረበለልና እግዚአብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ጎይታ ተፈታሕና ናፃ ዝወጣና ግበረና ነኽሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይና ኣገልጋሊ ኢኻውን ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ንፁህ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታት ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካ ንመልኣዮም ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናኩስን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣክብርትከ ዋይማትከ ኣቡነ ኣርአያ ስላሴ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምውሓል ምጓዝን ኣድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከመነርሓ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕበልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም ኣሜን ومحرم مفكر مسترك طبعا مفكر معنا نتقبل نبدرش كدسنا خناتكم مغنات هيمنات كوينا اتانا اقلقلت كاز تسرعت مستير قالت كهلنا بمن بقعات قبرنا نقبر حتيات ملقص حلنا كابانا التالح برهان قويت الناس كابر حلنا اساتاويان قربوا ذي يقولوا دبال عهوي حبت منفاس قدس حضر لنا كمي وكي حلنا ذا نددن نتفق نسيو انت لباتنا في التتعب كنفرنا ونكر وكيح نقر حلو سلام حبنا تلك مهارنا لبسنان فوس حمامنا نفترتنا حاكم نسخي اخم نزغد خنا مستير بقعات قبرنا
ኣብ ሰማያት ዘሎ ሰናይ መዓዛ ዘለዎ መስዋእቲ ብዘይነውርን ርስሓትን ምእንቲ ክነቕርበልካ ኩሉ ክሕልና ኸባና ኣርሕቕ ብብዝሕ ሳልኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም ከዓ እታ ነብስን ስጋን እትወግፍ እትወት ኣርሕቐልና ንዓኻ ምስልዋህ ሰማያዊ ኣቦኻ ምስ ምሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ለና ንዘለዓለም ዓለም ኣሜን። ልዕሊ እግዚኣብሔር ኣምላኽና ንመድሓና ነዚ ዓብዪ ምስጢር እዚ ዝምሃርካና ንሕና ትሑታት ባሮትካ ኣብ ቅዱስ መሰዊእኻ ኣገልገልቲ ክንከውን ዘይብቕዓት ክነስና ፀዋዕኻና ንስኻ ኢኻ ኣብ መምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርድኻ የውድቐና ኣብ ቅድሚ ዓብዪ ቤትነትካ ነቕርበልካ ኣለና መባእ ምስጋና ውዳሴን ዕብየትን ተድላን ዘለዎ ኣብ መቕደስካ ክንፈፅም ብሓይሊ መንፈስ ቅዱስ ብቕዓት ግበረና ኦ ሃብ መድሃኒት ፀጋ እትልእኽ እግዚኣብሔር ነብሲ ወከፍ ኣብ ኩሉም ብኩሉን እትገብር ኦ ጎይታ ኣምሃና ኣብ ቅድሚኻ ቀበልቲ ከምትኸውን ግበረልና ወጎይታናን ኣምላኽና ንልምነካ ንማልደካን ኣለና ነዚኻ ብምኽንያት ሓጢኣቶምን ብፍላይ ድማ ብኣይ ባሓተ ባሪኻ ብምኽንያት ኣብ እሳይ ኣይተደጎም እዛ ቅድስናኻ ከምዝሃብቲ መንፈስ ቅዱስ ቅድስቲ ኣብ ጎይታና ኢየሱስ ክርስቶስ ክብርን ምስጋናን ትንዓትን ዝግብኦ ምስኡን ምሳኻ ማዕረም ዝኾነ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ሃሌሉያ። ኣነስ ብብዝሕ መለትካ ቤትካ ክኣትየ ንዓኻ ምርሓብ ኣዳራሽ መቕደስካ ክሰግድ እየ ጎይታ መልእላፈይ 3 ብምልእ ልበይ ክግዛእልካ እየ ብቅድሚ መላእኽትኻ ክዝምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጥርቂ ይለብሱ ጻድቃንካ ብሓጎስ ደስ ይብሎም ምስ ምዕዛት ነፅገኒ እሞ ኣነፅሕቲ ሓጥበኒ ካብ በረድካ ኣፅዕዱ ካብ ኣበሳይ ኣንፃሕኒ ካብ ሓጢኣተይ ድማ ሕፅበኒ ኣንፃሕኒ ካብ ዝተሰወረኒ ኣንፃሕኒ ንመሪኻ ካብ ባዕዲ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ኣደወይ ብንጹሕ ሓፅብ ጎይታ መሰውእኻ ድማ ኣውድ ኣለኹ ኣብ ድንኳንካ ዘርኩ መስዋዕቲ ሰዋእ ክእልሉ ከልክሉ ኣብ ቅድሚ እቶም መከራታት ብንመዓዲ ሰርዓኸለይ ንርእሰይ ድማ ብዘይተቐባኸዮ ፅዋኻ ፅኑዕ ሩዋኻ ፅዋሕዎ ተቐበል ስም እግዚኣብሔርካ ፅውዕ ቤት እግዚኣብሔርካ ንዝለዓለም ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ምሕረትካ ይስዓበኒ ኦጎይታ ኣድሕን ኦጎይታ ኣድሕን ቃንዕ ኦጎይታ ኣድሕን ኦጎይታ ቃንዕ ኦጎይታ ኣድሕን ኦጎይታ ቃንዕ ናብን ወልድን መንፈስ ቅዱስን ንዘለዓለም ዓለም ኣሜን። ወርኩሉ ዋህድ እግዚእነ ኢየሱስ ክርስቶስ መድኃኒነ
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቅድሰላን زعلت زي أخندي تفريا ساعات زي أخندي تسدم يا سلام እግዚአብሔር مسايل مسكلهم من تخلو بطمنا بفرحاتكم ونصليون كلو دغبرا أدقتو وزا يا كبر سنغتا وقويتا نزق قربان زين آغاز زمطو من زمطو ما بسماء زمها بلد ما بزعل الزيانة بخزم طالكا قاري أخا تقبل القربان أبي صادق المسوات أبنا أبراهيم كبتا ملد كاخا كلت ساندم كان تقبل كاخا مبزح كل زغلنا عبارات كامها ومتقبل أفاي تمون كاف كل سنة كامل قدس كامل الخمس باب سماء ذكر العالم يد وقويتا قد هذا له ناس قد هم قد كهواي تملس أباري خاي تفله تداخلنا يتقدفنا أملاخين مدحين خمسة لا يتبلد أولوجيوس ريوس يوس كريس وديا وكذا بيهرا كيوس فانت أنتوس برمامنتون على تنين أمين كريسوس أملاخنا أزحب سزن سريت حتى تزخامن تقوم بحق بيمان كعتب حيل خاقدس منفس كاتن أزحب سزن سريت حتى تزخايخون آمين يا بها بريت حاتيات نمر يزقبل يكون حي بركة برهان قداسين نزابة كريستيان زي أيخون وقجا بها رام لاخنا بركة قربان أبي تتقبل كان نهاوش مركب نابراهام أبرسن بان يلي أصاب باكر مسناوي تابع عودرين يا وسابيتا بيت مقدس كل تسانتم كما بلز تقبلك كمون حات باريخا مبان قربان تقبل فجحات يخون بزع على من بزمة سنا وغفر من كل ساعة نزل على عالم آمين يا بهير قاسيوس قدلني بالليل أبلم شخي وعلني أبزع عرف له ما يمرحني نص حدش حليبني كم زوت أسوان المجد ستي مرحني
ግብዝ በለ ጸልማት ዘለዎ ርባእ እኳ እንተኸድኩ እግዚአብሔር ምሳይኻ እሞክኩ ኣይፈርህን እየ በትርኳን ምርኩስካን ሕልዋን እየን ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ከም ክቡር ጋሻን ርእሰይ ብዘይቲ ቀባእካዮ ጉባኤይ መልኢ ይርብብ ኣሎ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾና ፈልጥ እየ ኣብ ቤትካ ከዓ ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ንዘለዓለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዕኻና መርዓ ዝኸድካሞ ዝባረኽካሎም ናትማይ ቡና ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንፅሃዮም ኩሉ ሳዕን ህይወት ነብስናን ስጋና መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኾን እሞ ወይኒ ደስታን ሓጎስን መላእ ንሰናይ ነገርን ህይወትን ንመድሃኒትን ንስሬት ሓጢኣትን ልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሳዕን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጽህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕን ዘለዓለም ዓለም ኣሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ عائلة انجرانا لما حبلنا انجدلنا أبدنا يدونا منقسن حيلين كبر نزل على ناس قائمة ودينا ابن مريم ناقد قبل الله سلام لك الأخوة ناقد نقليه مسكوان نقليه جاجيا كذا سلام لك كما ذنكم برخي وملث تقال جابير مساخير وفسد جاسي بلكي حاجاتنا نخاد قلنا نفت ودخي يسكرتوس من دانا وابي كسي زولت قاعد ذكرني يا بير نخنا حدك يحلوا مسوات كان قران كان بروبس يقبل لك اوغيتا اتدحنا نرمل وقيتا نخدنا نسمر وقيتا نخدنا نسمر وقيتا نخدنا طبعا بزلنا يو بفرحات እግዚአብሔር ደው ንበል
كلك مهردول علينا ومنفس قدوس ولا علم علم عمين سلام لكل كمام يسنا سلام اليانا እግዚአብሔር መሐሪ ሰናይ ነገር ንዝገበረልና ይቅረብ ሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርና ረዲእና ሓሊውና ኣቕሪብና ተቐቢልናን እዩ ተማዕቅብናን ኣፅኒዕና ካብዛ ሰዓት እዚኣ እውን ኣብጥሕና እዩ ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ሂወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ቀሪብና ንለምንሎ ኩሉ እግዚአብሔር አምላክነ ኦ
قويتا እግዚአብሔር كل تحتابون قويتانا أملاخنا مدحنا يسوع كريستوس علو كل قبرن من كل قبرن أبوش كل قبرن مسكنك لنا سلا سور كان زردا كان تحل كان نبخان سلا تقرب كان تتقبل كان سلا تعقب كان زصنع كان تبدا زعزيام سلا زبطا كان مسكنك لنا أسفك أي رن እግዚአብሔር ወይሳላሌነ ወይትወከፍ ጸሎተ ወስእለተ እነ ቅዱስ فزايسيني كل جيا كسي أنا تلوانا أمان زعم زداد يمسير برون ويسرائيل أضوينا مفكر سب سلازن لمنا كالنا كم محرت كون لنا نزقدس على زيان كل زمن هيوتنا أنا أخاب مفراب بفطم سلام كن بفطم هابنا كل قناعات كل مكران حبون قرن زخنا كل قبر سيطان نخرق فاسبات من العزلان قويتا خوا يرحل أب كل حزب خاونا أرحل كاب زوريا زقدس تابزون أرحل ضطع من زحيشن كل نقر أزلنا كمان نعكر بيتن كل حي تلا خندق سلطان ذهب كان نسخا خم خاف كل خفاد احنا نقلها نمبر فتنا يتتونا عدو الدخاق قويتانا أملاخنا مدحينا يسوع كريستوس من تفقر سبيل بزقور محرتني قرتها مسخا معرم زخنا محوين زخنا مفت كرسن كبرين مسكانا طنعاتن زبو زلك من كل ساعة نزل عالم عالم آمين فأنت إلا بواه والقرآن
ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማ ብሓደ ዝኾንካ ንጹሕና ኣብ ቃልና መሕመድ መንፈስ ቅዱስ ቃል ካብ ሰማይ ዝወረድካ ናይ ህይወት ህበሰ ንስኻ ከመ ድሕነት ዓለም ነብሩ ዘብል መስዋዕቲ ከመ እትኸውን እውን ኣቐዲምካ ነጊርካ ኢኻ እጅኻ ካብ ሕያውነትካ ሰማያት ንልምን ንምሕፀና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበልናዮ ናብዚ ሕብስ እዚ ናብዚ ፅዋ ዘንገፅካሪ ነዚ ሕብስ እዚ ባርኮም ነዚ ፅዋ እዚ እውን ቀድሶ ንክልቲኦም እውን አንጽሃዮም ነዚ ሕብስ እዚ ንጹህ ስጋኻ ኸውን ለውጦ ኣብዚ ፅዋ እዚ ተቐድሐ ንክብር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ኢኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ለምን ኩሉ ሰዓን ንዘለዓለመ ዓለም ኣንቢያን በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጣሕሊ ዘንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እድዮብ ኤዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ለምን ኩሉ ሰዓን ንዘለዓለመ ዓለም ኣሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር ስግዱ በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ኣብቃን ማሆይ ሓኒትን ኮነት መከራ መስቀልካ ካባንያ ናይ ሓጢኣት ማዘርዘትካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻን ሃዋርያት ቢልካ መንፈስ ቅዱስ ዝሕደርካሎም መንፈስ ቅቡልን ዝሓደኩምሎም ሓጢኣቶም ክሕደገሎም እዩ ዘይሓደኩምሎም ግን ሓጢኣቶም ኣይክሕደገሎምን ዝበልካ ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሓን ኣገልገልትኻ ኣብዚ ዓለም እዚ ሕጋዝ ከሰስሩ ማእሰርቲ ዓመፃን ክፈትሩን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀር ሰብ ካብ ምሕረትካን ልምን እንደልና ኣለና ምንቲ ዘንበረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንትምኩ ከምዝኾንካ ኣገልጋሊ ይኸውን ኣብ ቅድመ ሰው ኢኻ ርሶም ኣድኖም ዘለዉ ኩሎም ምእመናንን መኣምንትን ኣለና መገዲ ምሕረትካ ፅረገሉ ሓጢኣትና ቁረፀልና ጎይታ ፈሊጥና ብድፍረት ናብ ስሕተት ኮነ በዓት ልቢ ዝኾነ ብምስራብ ወይ ከዓ ምስኣን ተበደልናካ ኣይሰብድኻ ምትፈልጥ ኢኻ መቐለዋ መፍቀር ሰብ ኩሉ ፍጥረት ናይ ሓጢኣትና ስሬት ሃበና ባርኸና ቀድሰና ናፃ ግበረና ኩሉ ዝኾን ፍትሐዮም ኦ ጎይታ ነብሳት ኣጉርቲካ እመትክ ኣቡነ ኣርኣያ ስላሴ ገብረ ሚካኤል ኣብርሃ ጽዮን ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ህይወት ወለተ ክርስቶስ ኩሎም ሰማዕታት ኤርትራ ዕርፍ ንዓና ድማ ፍርሃስም ካምልኣና ቃድካ ብፍጻመ ኣጽናዕና ኦለዋ ጎይታን ኣምላኽናን መድሓናን ኢየሱስ ክርስቶስ ኢኻ እሞ ምስጋናን ክብሪ ንዓኻ ነቕርብ ኣለና ኮነ ረቦኻን ኢኻ ማዕረ መሕወይ መዝኾነ ሰዓን ዘለዓለም ዓለም ኣሚን። እግዚአብሔር ምሕረቱ ሓደ ገብረና ምእንቲ ዝሓድነት ዝህብ ስጉን ደሙን ሰላም ንልምን ኣሎና ናቱ እምነት ብንጹር ክንሕሉ ክህበና ምእንቲ ሃይማኖትና ንልምን ኣሎና ዳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስት ነብሳትና ንልምን ኣሎና እግዚአብሔር ምሶም ክቆጽረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ከፍለና ምእንቲ ላእካን ሃዋርያት ንልምን ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና
بنጹህ ልቦና ሃይማኖት ቃል ብዘጉድለት ከቃንዑን ቤተ ክርስቲያን አገልገልታ ንሳቶም እዮም እግዚአብሔር ነዊሕ ዘመን ንዓቶም ክበና ምንት ርእሰ ሊቃነ ጳጳሳትና አባ አንጦንዮስን ምንት ብፁዕ ሊቀ ጳጳስና አባ መቃርዮስን ንልምን አሎና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትጋትን ፍርሃትን ክሳዕ መፈፀምታ ክቦም ፃማኦም ድማ ክቕበል ምንቲ ካህናት ንልምን ኣሎና እግዚአብሔር ፍጹም ቅልጥፍና ክቦምን ብንጽህና ክቐርቡን ፃማኦምን ፍቕሮምን ክዝክርን ምንቲ ዲያቆናት ንልምን ኣሎና እግዚአብሔር ድልየት እምነቶም ክፍጽሙ ትጋት ክቦም ምንቲ ተራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና እግዚአብሔር ልመናውን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምዕን ክቕበልን ምንቲ መበለታትን ረዳእ ዘይብለንን ንልምን ኣሎና እግዚአብሔር አክሊል ድንግልና ክቦም ንእግዚአብሔር ውሉድን አዋልድን ክኾኑ ጻማኦም ድማ ክቕበል ምንቲ ደናግል ንልምን ኣሎና እግዚአብሔር ዓስቢ ትዕግስቶም ክቦም ምንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናንን ንልምን ኣሎና እግዚአብሔር ሰናይ ዕድልን ኃጢአት ንምስትስራይ ናይ ካልኣይ ልደት ጥምቀት ክቦምን ማተም ቅዱስ ሥላሴ ካትሞምን ምንቲ ሓደስቲ ኣመንቲ ንልምን ኣሎና እግዚአብሔር ኣብ መዋእሉ ብዙሕ ሰላም ክቦም ምንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና እግዚአብሔር ፍርሃቱን ጥበብን ክቦም ምንቲ መኳንንትን ሰብ ስልጣንን ንልምን ኣሎና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምን ኣሎና እግዚአብሔር ብመገዲ የማን ክመርሖምና መሕደርዮም ካብ ሰላም ክመልሶምን ምንቲ ብባሕርን ብየብስን ዝነግዱ ሰባት ንልምን ኣሎና እግዚአብሔር ምንቲ ነናዕለው ስሳዮም ክቦም ምንቲ ጥሙያትን ጽሙዓትን ንልምን ኣሎና እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉያትን ንልምን ኣሎና እግዚአብሔር ካብ ማሰርቶም ክፈትሖም ምንቲ እስራት ንልምን ኣሎና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንልምን ኣሎና እግዚአብሔር ትዕግስትን ኩኑዕ ትምህርትን ክቦም ፍጹም ዋጋ ጻምኦም እውን ክኸፍሎም ምንቲ ዝተሰዱ ሰባት ንልምን ኣሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምንቲ ሕሙማትን ድውያትን ንልምን ኣሎና እግዚአብሔር ናይ ዕርፍቲ ቦታ ክቦም ምንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጣዓውና ምሕረት ተመሊሱ ፍጹም ዕርፍቲ ክቦም ምንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና እግዚአብሔር ኣብ ዘድልዮ ስፍራ ዝናም ከዝንም ምንቲ ዝናም ንልምን ኣሎና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምንቲ ማያተ ኣፍላግ ንልምን ኣሎና እግዚአብሔር ንምድሪ ዝራን ዘጸድን ፍረ ክባ ምንቲ ፍረ ምድሪ ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና
ኩልክሙ ሰማያዊ ወመንፈስ
መልአኽ ናብኣትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ባሂበልኪ ደስ ይበልክ በላ ንስኺ ኻብ ነቲ በረኽቲ ረኸርስኽውን ብረኺቡ እምነልና ሕድያትና ኸሓድገልና ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወዘልፈን ለዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ዘልፈን ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ስብሐት ወክብር ለስሉስ ይደሉ ወወልድ ወመንፈስ ቅዱስ ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወሬ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ መንፈስ ቅዱስ ወወልድ ወመንፈስ ቅዱስ ንጎይታና መድሓኒናን ኢየሱስ ክርስቶስ ዘፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስት ማርያም ውላዱ ዘይኣምን ዘበለን ጳውሎስ ከም ዝበሎ ሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ሮሜ ምዕራፍ 15
فقد حدا كساب فقدي 13 نبعلها زي كونه نخالق سب نحقواس نحنا اتم بإمنات برتعات زخنا نتم زدخمو أحواتنا هندقفهم دا أمبر نجزار سنات راح به كنبل أيقب أنان إيو نفس وكفنا نبس أينام انتخن هانصو سناي نقبر الله باهون نبلو كمي كريستوسوين كم تصحف طرفي اتم تصرفها أباي ودغه زبلو نرؤسو به أيبلن باتي كاب قدسات مصحف زركب تعقستن مصننا عن تسفام انتخن ركب التقدم زتصحفه زبله كله نتمهرتنا ايو زتصحفه عبيركم بحدا افكنكم املاخ ابو غويتانا يسوع كريستوس كتخبروا التي ناي تعقستن مصننا عن املاخ ابنحاتكم كمتي ناي كريستوس يسوع غيركم هذا حساب كتحاسبوا يهابكم آمين. وانجيل نايهود كنا نايزاب هذا ايو لازي كمتي كريستوس نخبر املاخ زتقبلكم نحادثكم تقابلوا مخنياتو كريستوس نتي نبوتات زتوهب تسفام انت خصنعو املاخ حقنيا خمز خنا انت خري ناي جزرات اقلقال خمز خنا انقركم اللقو ازخا كمتي أما أكل أحزاب كمسكنك إيه نسمكاون كزمر إيه زبل صحف زلو أحزابنا أملا بمحراتو أنتي كمسكنوا إيو كم بحدش وين أتوم أحزاب مسهز بخونكم تحقوسو جبل أتصيلخا كلاتكم أحزاب نقويتا أمسكنوا كلهم حزبتات وين يودسوا جبل ساياس كا أبزري السي زولت كمس إيو نصو أب أحزاب كبجز كتنس إيو بوخ أحزاب تسفى كجبرو إيوم جبل بحيل منفس قدوس أزيخم تسفى أنت كتبتموس التيز أمنكم وناي تسفى أملاخ كله حقوسن سلام يملأكم ناي آب برخت ناي ولد فقري ناي منفس قدوس هابتي أب قدس رهاتيون أب لعلي أبوتاتنا هواريات كم زورده كم وخا لعلين أب لعلي كلكم من تسفن دربن كوينو هواريا قولوس تنسايك أكليل ساعة وصلي بنتيانا يا للنساتنا فبزها سائل ومهرته سلام لكلكم سلام أبون ودو مدحنا عالم كخون أمزل أخور أنا نمسكر ونالونا
ኢየሱስ ወዲ ኣምላኽ ምዃኑ ዝኣምን ኣምላኽ ኣብኡ ይነብር ንሱ ናብ ኣምላኽ ይነብር ንሕና እውን ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና ኣምላኽ ፍቕሪ እዩ እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር ኣምላኽ እውን ኣብኡ ይነብር ብመዓልቲ ፍርዲ ትብዓት ምእንቲ ክህልወና እታ ፍቕሪ ኣባና ምልኣት ረኸበት ምኽንያቱ ኣብዚ ዓለም እዚኣ ከምቲ ኢየሱስ ዝነበሮ ኢና ንነብር ዘሎና እታ ፍጽምቲ ፍቕሪ ንፍርሃት ኣውጽያት ድርብያ ደኣ እምበር ኣብታ ፍቕርስ ፍርሃት የልዎን ፍርሃት ምስ መቕጻዕቲ ዝተተሓዘት ስለ ዝኾነት ከዓ እቲ ዝፈርህ ብፍቕሪ ፍጹም ኣይኮነን ኣምላኽ ቅድም ስለ ዘፍቀረና ንሕና እውን ነፍቅር ኢና ነቲ ዝረአዮ ሓዉ ዘየፍቅሮስ ነቲ ዘይረአዮ ኣምላኽ ከፍቅሮ ኣይኮነሉን እዩ እሞ ንሓዉ እናጸልኦስ ንኣምላኽ ኣፍቅሮ እየ ዝብል እንተሎ ንሱ ሓሳዊ እዩ እቲ ካብኡ ዝተቐበልናዮ ትእዛዝ እቲ ኣምላኽ ዘፍቅር ንሓዉ ድማ የፍቅር ዝብል እዩ እቶም ኣሕዋተይ ዓለምን ፍትወትን ኩሉ ሓላፊ እዩ ነዚ ዓለምን ኣብኡን ዘሎና ይተፍቅርዎ ቅዱሳን ኩርያን አርዳኢከ ናዝዘነሳይልከ በእንተ ቅዱስ ስምከ ሰላም ለኩልክም ምስለ መንፈስከ መሰረት ሕጊ ካብ ዝኾኑ ንፃና ወራት ተረኽበ ዜና ግብረ ሐዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኩን ምስለ ነፍሳት አግብሪት ከማቲከ አቡነ አርአያ ስላሴ ገብረ ሚካኤል ወልደ ትንሣኤ አብርሃ ጽዮን ወለተ ትንሣኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ሕይወት ወለተ ክርስቶስ ምስለ ኩሎም ሰማዕታት ኤርትራ ለዓለመ ዓለም ሐዋርያት ራፍ 13 ካብ ፍቅዲ 30 እተን ክሳብ 44 ከምቲ ኣብ ካልኣይ መዝሙር ንስኻ ወዲእኻ ኣነ ለመወለድኩኻ ዝብል ዘሎ ኣምላኽ ንኢየሱስ ኣተንሲ ኣቦታትና ተዋህበ ተስፋ ንዓና ንደቆም ከም ፈጸሞ ንሕና ድማ ነበስረኩም ኣለና ከም ብሓድሽ ናብ ጥፍኣት ከይምለስ ከዓ ካብ ምውታት ኣተንሲእዎ እዩ እሞ ቅዱስን በረኸት ዳዊት ክህበኩም እየ በለ እዚ ኣብ ካልኣይ መዝሙር ከዓ ቅዱስካ ጥፍኣት ክርኢ ኣይትህበን ኢኻ ይብል ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ ካብ ኣቦታት እውን ተጸንበረ ጥፍኣት ከዓ ረአየ እቲ ኣምላኽ ተተንስኦ ግና ንሱ ጥፍኣት ኣይረአየን በኣርሲ ኣቱም ኣሕዋትና ብኡ ሕድገት ሓጢኣት ይንገረኩም ከም ዘሎ ካብቲ ብሕጊ ሙሴ ትጸድቅሉ ዘይከኣለኩም ኩሉ ነገር ነፍሲ ወከፍ ኣማኒ ብኡ ከም ዝጸድቕ ኣባኻትኩም ስለዚ እቲ ብነቢያት ኣቱም ንዓቕቲ ብነቢያት ኣቱም ንዓቕቲ ረአዩ ሓደ እኳ ተነገረኩም ከቶ ዘይተኣምንዎ ግብሪ ብዘመንኩም ክገብር እየ እሞ ተገረሙን ጥፍኡን ዝብል ከይበፅሓኩም ተጠንቀቑ ንሳቶም ክወፁ ከለዉ ከዓ በታ እትመፅእ ሰንበት እውን እዚ ቃላት እዚ ክነግርዎም ለመንዎም ተኣኼባ ምስ ተበተነ ከዓ ካብ ኣይሁድ ካብኣቶም ንኣምላኽ ዝፈርሑ ክርስሊታትን
ብዙሓት ንጳውሎስ ንበርናባስን ሰዓቡ ታቶም ክነግርዎም ከለው ከዓ ብጸጋ ኣምላኽ ክጸንዑ መዓድዎም ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አምላክ እግዚአብሔር አምላክና መስጣቦና አብርሃም ተቀበልካ አሁን በዳዕዳሊ ኸዘውረድካሉ ወጎይታ ከመ መስዋዕተና ዝማዛዕታን ዘንካባና ተቀበብ ክንዶ ድማ አበ ይጨናት ወረና ወመብቀል ሰባብ ቅድም ናይ ንጽህና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና ተሳለን ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ እግዚአብሔር ማቕንዕ ዝኾነት ጸልዩ ድሕነትን ልምነልኪ ክብሪ ተመላኺ ቅድስት ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወዲ ክዓርግልና حقنا يترك برهان زخنا كرسوس أملاخنا زولد كلنا داسي بلكي ونتصل نقلنا بساتنا محرد قبلنا حتياتنا حد قلنا نبقيت على منلنا ودنقل مريم كل سنة ولايت أملاك داسي بلكي بحق من تدك سبت لمني حتياتنا حد قلنا نبقيت ودخل منلنا بحق نقص زخنكي ونتصل نقل داسي بلكي وناي بحرينا تم كحت زخون كده سيبلكي ونا مان يلا ملاخنا زولد كلنا ده سيبلكي أفكر مقيتانا إياس كرسوس ناي بحق متعرق زخون كم حدد غير واحد يادنا من حد قلنا خذكرنا من كلنا داود وكذي باركو زيتان روية Vaniti Maryam tanwetu Ismazawista karsa Zayitli alim Kullutan Zawaladetu Masawadan Muz Yesus Kristus ونكت ذاتيه كمجيد ومرت لميكائيل وبسرعة لجبريل وعبد سمايات لمريم دنجل ونبونا لداود وطلب لسلامنا وكان كبر سامويل موتو ذيك ابن قزر ومرات لميكائيل ودنجلنا ليوحنس وملك العبنا باولوس اسمه برهان
ማርያም መዛውስተ ቀርሳ ዘይስአለም ከሎታን ነጻ ተሰጎምንያ ለማርያም ድንግል ሰምራዊ ዋስርገዋ ደብተራ ለማይደረደቦ ገላሞስ ያወከይናት ላረነ ተውቦ ታኖረ ለዘካርያስ ተራራሽን ገብርዋ በመንገደ እግዚኦ ወሮባህ በማይከላ ያርግ እጣን ቅዱስ ዮርዳኖስ ተጠምቀ ዕንፀይቲ መስቀል ተሰቅለ ጐይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ሳልሳይ መዓልቲ ካብ ሙታን ተበልብልን ሰብ ምስጋና ናብ ሰማያት ዓረገ ብየማን ኣቦ ዝተቐመጠ ሕያዋንን ሙታን ክበር ከም ሓድሽ ክመጽእ እዩ ጐይታ ይቅረበለልና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘላለም ዓለም አሜን አሜን። ይኹነልና ቅዱስ ስሉስ እግዚአብሔር ዘሃደነ ጸጋ ያሃሉ ምስለ ኩልክሙ ሰብሖ ለአምላክ
بكم እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ኣጎዘብ ካብ መዓንቀፍ ፀልማት ዘውፃእኻና ዘይርከብ ብርሃንካ ጠቅኻና ነቶም በኣኻ ንኣመን ካብ ማእሰር ተፈቲሕካ ብእምነት ከለልካና ኩሉ ሰዕ ካብ በረቱ ዘይረኽቕ ምስኣቶም ዝነብር ነታ ብምፍርሃ ብምርዓድነት ትልሙነ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና የዘድልየና ፈሊጡ ብፍቓድ ይህበና ብዘይ ምጥርጣር ክንፅውዖ ከለና ሰማዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ወጎይታ ንልመነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ቃልትካ ንባርኸካ ኣለና ወጎይታ ነብዚ ቅዱስ ምስጋና ዝንሳለሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ንኣምን ቅንዕሊና ዝሃብካ ንስኻ ኢኻ ንኹሉ ሓይሊ ፀላም መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ክንካ ድማ ዓረግካና ወጎይታ ነቶም ዝልመነኻ ስምዓዮም ወጎይታ ዘምን ልልመነካ ወናይ ንከሰስ ኣብ ግዜ ክስሳብ ልዕለ ፀላኢና ዳዕወት ሃበና ካብ ምጥላል ፀላ ክንሕሎ ዘይቋርፅ ጸሎት ሃበና ወዘላለማዊ ንጉስ ስማዕነ መበለታ ጠናዕነ ንዝኽተማት ተቐበል ንዓይ ኣሻለ ብምንጥፋት ምለስ ቤት ማእሰር ዘለውና ድሕነ ወጎይታና ናምላኽና ንብሩኽ መንግስቲ ናትካ የመንኹልና ፀቆኽነና ወለኩልነ ኩንተ ወነስመ ለከ እግዚኦ አምላከነ መንግስት ብሩክ አሜን ይበልዎ መላእክቱ ሰላም ቃሉ በስሉሳ ቃሉ በአሜን ይምሐረና ይቅበል አምላክ ፍረ ይበለልና ጸሎትናን መስዋዕትናን ይቀበለልና ንፈድከሉ አእምሮ ይዓድለና ከም ፍቃዱ ክንመላለስ እግዚአብሔር አምላክና በኃይልኻ ደግፈና ካብ ዝሓል መበሳይድካ ክንዘርግሓለ ሃገርናን ህዝብና ሰላምካን ረድኤትካን አውርድ ንቤተ ክርስቲያን ሓድነትካን እምነትካን ሃበልና እግዚአብሔር አምላክና ነፍሲ ዝዓርፉ ባሮትካ አቡነ አርአያ ስላሴ ገብረ ሚካኤል ወለተ ትንሣኤ ወለተ ትንሣኤ ወለተ ሚካኤል ክብረ ክርስቶስ ወለተ ቅዱሳን ወለተ ሕይወት ወለተ ክርስቶስ ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ሓዘኑ መጠናዕ መንፈስካ ስደደልና ተኣሲሮም ዘለዉ ፍትሓት ከም ዘለዉ ድማ ኣክበልና ከምቲ ናህዋርያ ዝመሃርካዮም ጸሎት ኣብ ሰማያት ነበር ኣቦና እናበልና ዝዋዓካ ኣለና ኣብ ሰማያት ነበር ኣቦና
ይቀደስ መንግሥትካ ትምጻእ ፈቃድካ ከምታ በሰማይ ከምኡ ድማ ምድሪ ይኹን ዕለትና ሀበነ ንዝበደለና በደልና ሓደግናሎ በደልና ናበሳን አብዋድና ፈተና መንግስትን ኃይልን ክብርን ዘላለም አሜን። ወዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላም ለክለኹ ግልኺ ስጋሁን ግልኺ አደ እግዚአብሔር ጎይታ ሰራዊት አምለክ ንስኺ ኻበነ ዝብረኽቲ ፍረማሃተንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ንኽዓድገልና ናፍቱ ወድኺ ኢየሱስ ክርስቶስ እንታና ምህረት ለምንልና አሜን። መሐረነ ጋዘ መላኺ ኦ ድንግል ማርያም ደስ ይበልኬ እግዚአብሔር ምሳኺ እዩ ናብ ፍቅሪ ወድኺ ይጸልይልና ለምንልና ናብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓት ንዘለዓለመ ዓለም አሜን አሜን። ለኩልክሙ እግዚአብሔር አምላክና ኢየሱስ ክርስቶስ የጎይታ ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንጽሐን ሐዋርያት ከነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግናኻ ኣይሰምዑ ናታትኩም ግና ዝርያ ዘለዉ ዓንትኹም ሰምዓ ዘለዉ ኣዛንኩም ብፅዓትየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕ መፀረት ቅዱሳን ብቕዓት ግበረና ጎይታን ካባኻ ንደልዮ ክንረክብ ኣብ ንጽልየሉ እንብለሉን ጊዜ ክንዝክሮም ዘኩርና ንዝበልና ዘክር እግዚአብሔር አምላክና ብሞትን ዘቀደመና አዕርፎም ንዝሓመም ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣለና ንዘለዓለም ዓለም ኤፍራታ وركبناه وسط مجدام نبوء انكسى وسط أبياته لإግዚአብሔር 232 ፍቅሪ 6 ሸውዓተን እነሆ ኣብ ቤትልሔም ብዛዕባ ታቦት ኪዳን ሰማዕና ኣብ መሮሪ ዓርከኣ ረኸብናያ ናብ ቤት እግዚአብሔር ንእቶ ናብ ቅድሚ ዝፋኑ ከዓ نسجد
بون كذا سابياديو يا sama naho rada وركبنا استوى مجدا እግዚአብሔር ሰማይ بون كذا ركبناه وسط እግዚአብሔር አምላክ ንኩልና ብኩሉ መንፈሳዊ በረከት ይባርከና ንቅድሰና ናብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ምዘገልግልዎ ብሰዓትን በብግዚእን ምዘመስግንዎ መላእክቲ ሕረት ዘለዎ ይግበረልና ደሙም ኩሉ ሰዓት ንዘላለማ ዓለም አሜን። ኦ እግዚአብሔር አምላክና መድሓኒና መፍቀር ሰብ ንቅዱሳን ደቀ መዛሙርትካ ንጥህና ሃዋርያትካን ክሳዕ ዓለም ሰላም ንሳኢኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውዮም ኩሉ ሕማምን ካዕብን ካብ ዓላማ ቀዲሙ ዝነበረ ሕቡእ ምስጢርካ ክመሩን ዝለኣኽዮም ንሳኢኻ ወጎይታናን አምላክናን ብርሃንካን ጽድቅኻን ለኣኸልና ናይ ልብና ናይ ሕሊናና ዓይንት ኣብርሃልና ቃል በጥፋት ክንሰምዕ ክዘረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሰናይ ፍረ ክንፈሪ ባረኸና ናይ ህዝብካ በሳኻ ተሓድግ ንመንግስተ ሰማያት እውን ተዳለና ክንከውን ብዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታና መድሓኒና ኢየሱስ ክርስቶስ ብሩኽ እዩ አቅሊጦስ መንፈስ ጽድቅ ብሩኽ እዩ
እግዚአብሔር መስላ ኩልክሙ علة جرانا لما بنا نحن نهزب بدلنا بدلا تنصحرنا لهم بدلنا بسنا هدقلنا وقوات حننا مرافة يددونا من قسن حايلين كبرين زرارنا تلاينا وادينا ورسنك الماريا من اكرس قبلين ملا سلام لك الله بحلنا خد انقليخي قاون دنقليخي هاتك ديابي هرقيتا سراوي سلام لك نسخة ونسورك تيخي لما هاتنكم بروخي وملتا تقا الجابير مساقي وفزتي داسي بلكي حاجاتنا وحاجاتنا نخطوط يسوس وسنتنا محسن آمين نو وانجل منقذ زمان نقويتانا مدحينا يسوس كريستوس حواريانا قلقالن زخنا كاب وانجل لوقاس نقر قال بارخنا خبر منقذتو قبل مسكانا نقبا لمن كل ساعة نزل عالم عالم آمين وانجل لوقاس صف 4 كفقد 16 نبتا زعبي الله من نازريت متى بمعلت سنبت كا كم تلمادونا بيت صلوت آتو كان ببون تنسى متحف النبي إسائياس كا هابوو ند متحف انتقلعو خا زد تصحفو كفلي رخبه ندخاتات كبسرهم سلازق بأني منفس እግዚአብሔር ኣብ ልዕለ እዩ ንምሩኻት ክመልስ ንዕውራት መርኣይ ንግፉዓት ከዓ ምውፃእ ሓራ ክሰብኽ ሕሪተ ዓመት እግዚኣብሔር እውን ክሰብኽ ለኣኸኒ ነቲ መፅሓፍ ዓፂፉ ከዓ ነቲ ኣገልጋሊ ሂብዎ ተቐመጠ
ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ። ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ጀመረ። ኩሎም ከዓ መስከሩሉ በቲ ካብ ኣፉ ዝወፅእ ዘረባ ጸጋ ድማ ይግረሙ ነበሩ። እዝስ ወዲ ዮሴፍ ደይኮነን ከዓ ይብሉ ነበሩ። ንሱ ድማ ብርግጽ እዚ ምስሊ እዚ ፈዋሳይ ንርእስኻ ፈውስ እቲ ኣብ ቅፍርናሆም ዝገበርካዮ ከም ዝሰማዕና ኣብዚ ኣብ ዓድኻ እውን ከምኡ ግበር ትብሉን ኣለኹም በሎም። በለ ከዓ ነቢይ ኣብ ዓዱ ከቶ ከም ዘይከብር ብሓቂ ይብለኩም ኣለኹ። ብሓቂ ብለኩም ኣለኹ ብዘመን ኤልያስ እቲ ሰማይ 3 ዓመትን 6 ወርሕን እተዓጥወሉ ኣብ ኩላ እታ ምድሪ ከዓ ዓብዪ ጥሜት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን እየን። ኤልያስ ከዓ ናብቲ ሓንቲ መበለት ሰበይቲ ኣብ ሰራጰታ ናይ ሲዶና እምበር ናብ ሓንቲ ካባታተንሲ ኣይተላእከን። ብዘመን ነቢይ ኤልሳዕ እውን ኣብ እስራኤል ብዙሓት ለምጻማት ነይሮም እዮም። ንእማን ሶርያዊ ጥራይ ደኣ እምበር ካባታቶምሲ ሓደ እኳ ኣይነጽሐን። ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኮረዩ። ተንሲኦም ካብ ዓዲ ናብ ወፃኢ ኣውፂኦም ከጽድፍዎ ከዓ ናብ ገምገምታ ዓዶም ተሰሪሓትሉ ዘላ ኸረን ወሰድዎ። ንሱ ግና ብማእኸሎም ሓሊፉ ኸደ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ሓልፍ ይቐልል። ናምን ቃል ቅዱስ ወንጌል ይመስለከ ምናማልዮ አንተ ውእቱ ተገበር መንገደ ኃይለከ አዳንጎ መዝራይትክ ወርክንከሰሲ ኦሌ አይረክዋ ወስተከ እግዚአብሔር አምላክና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍርሒ ቁርባና ብንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልመና ኣለና። ኦ ጎይታ ምሕረትካ እምበር ብጽድቅና ብስራሕ ንመካሕ ኣይኮናን። ነዛ ባህርና ዝፈተኻ ያው መፍቀር ሰብ ደጊምና ካብ ርህራሄኻ ንልምን ንደልን ኣለና። ንኣና ንመድሓን ዝገበርካዮ እዚ ምስጢር ስጉእን ደሞን ኣናና ኣገልገልትኻ ንኹሉ ህዝብኻ ንመፈራረዲ ከይኮነና ንመድሓንና ንመደምሰስ በደልና ምንዘላልነት ሰራሕና መስተስረይ እንተዳለወ ይኹን። ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብሪ ምስጋናን ይኹሎም ኩሉ ሰዓት ንዘለዓለመ ዓለም ኣሜን። Dios
ለኩልክሙ እጅኻ ኩልን ዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ረራይኻን ልምን ዘለና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ ቤተ ክርስቲያን ባየ እንተ ሐዋርያት ብፅዕት በአበ እግዚአብሔር ተሳለነ على أكحل ترزلك كبرت تسوق كله تساوي يا ولد ለኩልክሙ እጅኻ ኩልን ዝሓዝን ዝሕዝ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልሙን ኣለና ኦ መፍቀር ሰብ ካብ ረራይኻን ልምን ንደልና ኣለና ኦ ጎይታ ንማሕበርና ዘክር እሞ ባርኮም ጸልዩ በእንተ ዛቲ እግር
ሰማይ በረና በጎይታዬን አምላኬ ይትነስሞ ጠላትኻ ይበተኑ ብርኹም ቅዱስን ስምካ ዝጠልኹ ለማብ ቅድም ገጽካ ይርሓቁ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፍት ኣእላፋትን ብሩኻት ይኹኑ ብሓደ ወድኻ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን። ንበል ኩልና በጥበበ እግዚአብሔር ጸሎታ አዘክሩ ገባሬ ሰማያቶም እግዚአብሔር አብናም ተዋህዶን መድኃኒትነ ወረደም ሰማያት ወተሰብ መንፈስ ቅዱስ ወእማርያም ቅድስት ድንግል كان محور أتنا أتمس أمت علم زمان ሙታን ወሕይወተ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ። ንሰይጣንን ንሰራዊት ምስተላለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋ ወረሰሓት ከም ዘንጻኽኩም ድማ ካብ ናይ ኩልኹም ሓጢኣት የደፊልኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። እዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ወጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክቡሕ ሕሊናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስሙሩኻ ቅዱሳን ኣገልገልትኻ ጥንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ዝኻ ሓደ ዝገበርካ እዮም። ንስኻ ኢኻ
እንዝ እግዚአብሔር አብይ ዘላለም ዘላኩ ለሰብእ እንበለ ሙስና ዘላለም ዓብይ እግዚአብሔር ንሰብእ ዘይጥፋት ዝፈጠርካዮ ቀደም ብቕንዓ ሰይጣን ናብ ዓለም ዝኣቶም ሞት ምምፃእ ህያው ወድኻ ጎይታናን ኣምላኽና መድሓኒና ኢየሱስ ክርስቶስ ዘጥፋእኻ ኣብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ንሰብ ድማ ኣብ ምድሪ ሰላም ፍቕርን ሰላምን ይኹን እናበሉ ብኣ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእካ ካብ ኩሉ ርክሰትን ዕብዳናን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞትካ በተምፅእ ምዝካረ ከይሆን አንጽሃና ንኩልናውን መንፈሳዊ ምስዓምነ ንሕደድና ክንሰዓም ድልዋት ግበረና هللو أنت آمين يغرغرنا تبعلكم سلام تام سقرابتهم تلاوتهم ونتمتع انبا تكوناني بمهابتك قدس بيتي እንበለ ሞት ሰማያዊት ብዘይ ፍርዲ ካብ ስጋኻ እንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኑ መንፈስ ቅዱስን ክብርን ስልጣን ዘለካ ለመን ኩሉ ሰዓት ንዘለዓለመ ዓለም ኣሜን ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረኸቱን ምስል ዘሊቃና ጳጳሳት ናባ አንጦኒዮስ ጳጳስ ናባ መቃርዮስ
مسكولنا هذا كريستيان كنا هاجرنا إسرائيل بردية نزل عالم يحلولنا مثل نفسات أقبلتي وعماتي وأبونا رئيس الله قبر ميكائيل ولا تنسى أبرهاتين ولا تنسى ولا ميكائيل قبر كريستوس ولا قدوسان ولا تيوت ولا كريستوس مثل كلهم سماعات العالم عالم عمين اغذيابير مثل كلكم منفس أكبت والأملاكنا هللو على بابكم بمقد معلم واسق العالم هلو እግዚአብሔር በትስልስቱ እግዚአብሔር በመለኮት እግዚአብሔር በመንግስት እግዚአብሔር ቅድመ ዓለም እንቅሳት ዘላለም መሰለስነት እግዚአብሔር መለኮት እግዚአብሔር መንግስት እግዚአብሔር ቅድመ ወጋታን ጽባህን ቅድመ መዓልትን ለይትን መላእክትን ከይተፈጥሩ እግዚአብሔር መንግስት ሰማያት ከይተረበቀት ምድር ከይተራየ ሐመድ ማለት ከይቆሉ እግዚአብሔር መንግስት ቅድመ ፀሐይን ወርህን ከዋክብትን ቅድመ ምላስ ብርሃናትን እግዚአብሔር መንግስት ቅድመ ዝንቀሳቀስ እንስሳን ቅድመ ዝነፍራ እባብን ቅድመ አራዊት ባህርን እግዚአብሔር መንግስት አዳም በራእዩ በምሳሉን ከፈጠረን ትእዛዙን ከፍረሰን እግዚአብሔር መንግስት ስብሐት ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም በእንተ ቅዱስ ርእሰ ሊቃነ ጳጳሳት አባ አንቶንዮስ ወብፁዕ ጳጳስ አባ መቃርዮስ እንዘ ያኩቱከ በጸሎቶሙ
በስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት እለ ዕረፉ በሃይማኖት። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ገበረልና። እምነት ቅዱስ ሥላሴኻ እውን ክሳዕ መወዳእ ሰዓት ስንፋስ ፈጽመልና ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውስ መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቁኑ መገዲ ምርሓዮሞ ብሰላም ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ እምባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቡጽናዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካል ዝእከብ ሊቃውንቲ ቤተ ክርስቲያን ሰላም ሃብ ኣምላኽና ነፍሶ ከበብስሞም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳት ኣግብርቲ ኳይማቲካ ኣቡና ኣርኣያ ስላሴ ገብረ ሚካኤል ወልደ ትንሳኤ ኣብርሃ ጽዮን ወለተ ትንሳኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ሕይወት ወለተ ክርስቶስ ነብሲ ኩሎም ሰማዕታት ኤርትራ ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመራቲ ብመጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓሊ ባርኽ ኦ ክርስቶስ ኣምላኽና ሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሓርሃሎም ኣብ ቅድሚ መፍረን መደንገጽን መንበርካ ጽዋት ንዘቕረብልካ ኩሎም ተቐበለሎም ተጨነቐ ሰብነት ኩሉ ዓጉስ ብፁን ማእሰርቲ ተኣስሩ ናብ ስደትን ኣብ ምርኮን ዘለውን መሪር መግዛእቲ ተታሕዝኑ ኣምላኽና ኣድሕኖም ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልሉ ግዜ ዘክሮም ንዝኣዘዝና ንኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጐይታ ህዝብኻ ኣድሕን ርስኻውን ባርኽ ኦ ጐይታ ህዝብኻ ኣድሕን ርስኻውን ባርኽ ኦ ጐይታ ህዝብኻ ኣድሕን ርስኻውን ባርኽ ዘለዓለም ሓልዎምን ኣዕብዮምን ወተዛሃሎሙ ለሊቃነ ጳጳሳት ቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ሰማይ የስማዕ ምድሩን ጽንት በል መሰረታት ሕንዙን ይደንግጹ ተቀመጥኩም ተንሱ በፈቃድ አቦ ወረደ አበ ማርያም ዛንገደ በድንግልና ንጹ እግዚአብሔር ተወልደ በፈቃድ አቦ ወረደ ማርያም ታንገደ በንጹህ ድንግልና እግዚአብሔር ተወልደ አብደን በእንስሳ ተነብረ ገጽ በረኸት ንግስነቱ ተቀበለ አመጥባት አዲዩ መግብና ደለ ከመጻናት በኸ በጎለ እንስሳ ተወድየ ማንክሱ ተወፈየ ወከመ ሕፃናት በከየ እንዘ የስእል ማጥባተ እሞ ሲሳየ ብግሃድ ተመላለሰ ገንዘብ ተራእየ በብንሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ
كم سب كوينو تم كتو ما برخ حدا رب ديابلوس تفتنا بحيل ملكوت نغزات ظلمات سعره قدوس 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 እግዚአብሔር فتن سب زفترن عدام كبرعو تحتياتنا من تناتا خوطا عداوان مكرا مسكن زرقحي ذوي فدويه قدوسات وبطوات لن بلنورا ما زندوت وامانين آمين سماينا بخنا ببو تمته أمسجنه باريخو فرسمو نتمنى قدسان لك مزامر نتهانا ورياتنا هابو متحبس تزي ادقت حتيات من تخاتكم تقر السقايو انكو بالعبلوم آمين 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 ونرامين ማየን ወይንን ሐውሽኻ አመስገነ ባረኸ መሆነቶም ቅዱሳን ደቀ መዛሙርቱን እታን ሐዋርያቱን እዚ ጥዋዚን በጃ ብዙሓት ምንተኻትኩም ዝፈስስ ደመዩ ይድሃቦም አይሁድ ሓዝዎ ነቲ ሰራዊት መላእኽቲ ብርሃን ብምርዓድን ዝቐመሉ ንዕዋ መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኒ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያን ትዕዞ እምኒ ጥሙዕ ሓሞትን ከርበን ዝተሓወሰ ኣስተይዎ ዘይመው ካብ ዕንፀይቲ መስቀል ኣውረድዎ ብወፍታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሳይ መዓልቲ ካብ ምውታት ተፈሊተንዘ
ኣብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ ኣብ ጥርሃ ጽዮን ከዓ ተራእዮም በ40 መዓልቲ ሰማይና ብዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃልሃል ተሓዊ ተደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዚ ናብዚ ጽዋ እዚ እውን ከም ሃዛቶም እቲ ቅዱስ መንፈስካ ስደድ ናይ ጎይታናን መድኃኒናን ኢየሱስ ክርስቶስ ስጋ እንደመን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተ ምሳይ ክነብር እዩ ኣነ እውን ሙዙ ክነብር እየ ኢልካ ከምዚ ተዛረብካ አሜን እግዚኦ መሐረነ ولد ዓለም ንኹሉ ዝበኻ ንዘለዓለም ንህይወት ንርስሓ ምንፃን ክኾኖም ሓደ ጌርካ ሃቦም አበነ ይበር በዚያከ መንፈስ ቅዱስ وفوزنا فزندو بصفورا كما بكان يا ولا كل عالم ولا عالم برو كسمو በስመ እግዚአብሔር ወይትባረክ ስመ ሰባትሁ ለይኮን ብሩከ ለይኮን
ጸጋ መንፈስ ቅዱስ ላከነ መንፈስ ቅዱስ ላዕሌነ አይቴ ብሔራ ለጥበብ ዋይቴ ማህደራ አይቴ ደወላ ወባይቴ ተረክበ አሰረፈኖ ታነጠብ ሃገራ በዩ ምሕደርያ ኸበዩ ወሰና ኸበዩ አሰር መገዳ ኸበይ ተረኽበ ባሕር ተሳጊሩ ብቀይሕ ወርቂ መንታየጣ ልዕሊ ደመና ደይቡ ዘውረዳ ኸመንዮ መዋተ ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ተረስዐት ካብ ኩሉ ዓዋብ ሰማይ ከዓ ተሓበት ንዓ ዘጥርዩ እግዚኣብሔር ተዓራረኹ ንዓ ዝፀልኡኻ ሞት ይፈትዉ ኣብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃንና ተነፃፀረት ከዓ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ዝሕደስ በብትውልዲ እውን ናብ ጻድቃን ተመሓላለፍ ንስኻ ካብ ክቡር ዕንቂ ትፈልጥ ንኩሉ ግብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሳት በኣ ይነግሱ ሓያላቱን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝጸልኡኻ ንዓ ዝደልዩኻ ሞገስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ እውን ተሓድር ንዘፍቅርዋ ጥሪት ስቦም ንመዛግብቶም ከዓ ተላ ክትመልእ ናብ ኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊ እዩ ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት ሸውዓተ ኣዕኑዳ ከዓ ኣቆመት ስብሕታ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት መኣዳ እውን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባየል ግስ እናበለት ዝኣኸት ነቶም ኣእምሮ ዝጎደሎም ከዓ ሕብስተይ ብልዑ ወይነ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉእ ዝተበጀወና ብመፍሳስ ደሙ ዝተሻየጠናን ንዘለኣለም ንመንግስቱ ዝሓረየናን መድሓኒና እዩ ጥበብ መድሓኒና ውእቱ ዘቤዘወና أتبع سقاه وتسايطن فنزهة دمو وهرن لمنقص العالم عالم أبونا بسمايات يتقدس اسمك ويكون قديك كما هو
ናይ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክቲ እግዚአብሔር ብሞት ተሳእታ ኣሲራ ዝነበረት ነብሲ ፈታሕኻ ጸልማት ተቆሪና ዝነበረት ካብ መከራ መስቀል ሓደ ወድኻ ኣብርሃኻ ሕማማትና ዝፈታሕካልና ዝኸብደና ኩሉ ዘርሓቕካልና ኩሉ ዘርሓጢያትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦን ጎይታናን መድሓኒናን ኢየሱስ ክርስቶስ መጋረጁ ብርሃን ቅድሚ ገጹን ሓዊ ዝኾነ መንበር ክብሩም ዘይትርጎም ንቅዱሳን ዘዳለዎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መዛግብቲ ትሕልዎም ኩሉ ብምርኣይ ዘርዕ ዝርዕደልካን ዝውድሰካን እምባታት ዘምክኾም ስሙ ክንገር ከሎ ማዓሙቓ ዝስንጥቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ንምድርን ቀላያትን ዓቢሮም ይርዕዱልካ ብኡ ኩሎም ሰራዊት ጸላኢ ዝጭነቑልካ ዲያብሎስ ወደቐ ኣራዊት ተረግፀ ከይስውን ጠፍአ በኣኻ ዝኣምኑ ኣሕዛብ ብኡ በርሁ በኣኻ ዝጸንዑ ኦጎይታ ህይወት በኣኻ ተረእየ ተስፋኻ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦጎይታ ኩሉ እትሕዝ ኣምላኽና ካብዚ መሕወይ ሕብስቲ እዚ ስጋ ወድኻ ክንቅበል ኣብቅዓና ካብዚ ጽዋእ እዚ ነባቢ ደም ወድኻ እውን ክንሰቲ ስልዋት ግበረና ሙስኑስ መንፈስ ቅዱስን ክብርን ስልጣንን ብኡ ዘለካ لمن كل سعن زلالم عالم آمين سراويذ ملايتي لمداني عالم يقوم قدميو أني عالم لمداني عالم سقاه ودمه لمداني عالم ونفاق مقطو لمداني عالم آمين يا نقروني مكواننت لا تقوموا
بقع مطابوخ نحقوس بعينتنا نرايو بداونا ونطبحيو سقو مزحبس زحادة يخون دمو ونابز طوازي يفسس نزحبس زي قبل كله كابانا نحادقا بزيد من منفس انتراح سقا خمزة مقبلا يمسلو نزي طوازي وانكسات تخلو نحادقا كابانا بزي سقان منفس اندم تراح خمسة يمسلو انتايدا سقان دمن منفس حدا يملكوت مستبنوت حدا خمس خنن زلالم عالم امين سجيد لا زيادة ناين الساعة صلوات وقويتا كل عالم زحزك እግዚአብሔር አብ ቅዱስ ነፍስናን ስጋናን መንፈስናን ትፈውስን ስጋይ ኻባ ባዶ ወድኻብ ጎይታናን አምላኽናን መድኃናን ኢየሱስ ክርስቶስ ነባና ጴጥሮስ ንስኻ ኹሒኻ ኣብርዛው ግዚአን ቤተ ክርስቲያነይ ካንጻየ ናይ ስእላፍ ደገታት ከጥፍዋን ከናውፅዋና ይኹሉን እዮም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካ ኣብ ሰማይ ተኣስረ ኮነ ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ ኮነ ዝበልካ ንስኻ ኢኻ ሰብኡትን ኣንስትን ባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ዘይፍልጠትን ተወድለ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎምን ተማሕፀነምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነቱ ሕት ባርያኻ ብታኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ዝተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተ ይስረየለኒ ኩሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦም ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ በደገልና ንሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኸውን ፍትሓኒ ኦ ጎይታ ንሰሊቃና ጳጳሳትና ኣባ አንጠንየስ ዘክሮም ኣምላኽና ኦ ንብፁዕ ጳጳስና ኣባ መቃርየስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ጽድቅን ብሰላምን ሓልወልና ኣጎይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልወልና ኣጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስቲስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብለን ተታማትን ሰብኡትን አንስትን አረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር በእምነት ክርስቶስ ኣጽናዕዮም ኦ ጎይታ ብቑና ሃይማኖት ጸኒዖም ንዝመቱ ቦታትና ንድየታትናን ኣሕዋትናን ሓትናን ዘክሮም ነብሶምን ምስ አብርሃምን ይስሐቅን ያዕቆብን አንብር ኦ ጎይታ ነብሳት ኣግብርቲካ ኣማቲካ አቡነ አርአያ ስላሴ ገብረ ሚካኤል ወልደ ትንሳኤ አብርሃ ጽዮን ወለተ ትንሳኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ህይወት ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጠ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናውን ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መፅሓፈ ህይወት ፅሓፈልና ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓ ንዘለዓለም ዓለም ግእዝ ናብ እዝሊ እዝሊ ናብ ግእዝ ብዝተቀየረ ቀለም ብዝጎደለ ግዜ ብዝሓለፈ ጋብ ዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ዝተቀደሰ ስግኡን ደሙን ዝተቀደሱ እዩ ቅዱስ አሐዱ ወልድ ቅዱስ አሐዱ እግዚአብሔር ምስለ ኩልክሙ መንፈስከ
ክርስቶስ
እግዚኦ እግዚኦ መሐረነ ክርስቶስ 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 ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ውስተ ንስሐ አሎ ክሙ ብሰክሙ እግዚአብሔር አምላክና ብንስሓ ንዘለዉ ህዝብካ ተመልከት ከም መጠን ዕቤት ውሃትካ ይቀረበለሎም ከም በዝሕ ምሕረትካውን በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቀደም ኣበሳዎም ሰላም ይቕር ኢልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒና ኢየሱስ ክርስቶስ ሞገስን ምሕረትን ምስሉን መንፈስ ቅዱስን ምስጋና ጽንዓትሙ ዘለካ ለመን ኩሉ ዛዕን ዘለዓለም ዓለም እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብን ዝቕበሉን ህይወትን መድሓኒትን ስሬት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብን ዝቕበሉን ህይወትን መድሓኒትን ስሬት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ አሜን አሜን ክሳዕ ድሕሪ ተስፋ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ክልተ ወገን ዝኾነት ካብ ቅድስቲ ማርያም ዝወሰደ ምስ መለኮት ሓደ ዝገበሮ ስጉን ደሙን እዩ ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘይ መበንተና ጲላጦስ ሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ክልና ሓሊፉ ዝሃቦ እዩ አሜን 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 መለኮቱ ካብ ትስቢቱ ቆጡ ሓንሰዓት ወይ ካብ ቅጥበት ዓይን ከም ዘይተፈልየ ካብ ብእምነትን ዝቕበሉ ህይወትን መድሓኒትን ስለ ሕድገት ሓጢኣትን ክኸውን ምንታና ሓሊፉ ሃቦ አሜን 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 እመኑ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጉን ደሙን እዩ أبو بقمنا سكندم مسكان كبر مسكان نعو يخون لمن كل ساعة نزل العالم عالم آمين እግዚአብሔር አምላኬ ባዘብ ለካ መስዋዕት ስጋ ወድኻ ነው ሓደ ወድኻ እንታይ ማይቶ ይመበዝ ሁሉ ኃጢአታና ሐስየለ ነው አብቀራኒዮ ፈሰሰን ጽደም ወድኻ እንታይ ጠራዓሎ ዝዛረብ ደም ነባሪ ኃጢአት ደሰስር ይኹን ደሙ ተቀበለለይ ከመ ይፍቅር ወድኻ ምን ተኸስምረካ ኩናትን ሽንካርን ተቀቢል እዩ ደሓንኩን ሰይጣና ውሽጥ ልቢአት በመንት ጎጊን እዩ መኦ ጎይታ እሱ ጽነኸሳ ስለ ዝኾነ ምሕረት ካበኒ ብምክንያት ኃጢአት ቀትልን እዩ أبيوتي كباك فلنا عين مسحات كاب زي سقط زي قارد دفار سيطان أدحنني وقويتان السغان قسين أملاخين مدحنيني خمو نعين باريخا قص نفسين سقاين أنكس سلام لجن زنسك النبلج مريم مننا توقع جمار بينا ويتمات أنا وياك ما بوج
ሰላም ሰላም ለመልካሃና ወያ ጨንበር ሳነም ጥሉ ዘወለድ ዋለ ማርያም ማፀና ሰመልከም ፍጹም ወታቀበ በመልክ አሄን መፍቀሬ አምላክ ገብረች ዛፈች ነፍሶ ታግር ተሮ ታይታትረነሶ አዎ ባይለው قبل والهزان مريم تسفى لكبسان ويزي صلاة ويتان ويزي نسو قربان زودنني استزمك ላዲተ አምላክ ማርያም እንበለ ሰብሳብ ወሩካቤ በይነዛ ቅረብ ኩለቺ ተቃለ ይባቤ ወጅ ማዛ ከርቤ ለነዳይ ብእሲ ወለዘረከቦ መንዳቤ ህብስተ ከፈት ኢሳያስ ይወርድ መንፈስ ቅዱስ በላይ ለህብስቶ ወይኑ ሰበብልካን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያኑ ይወልጣሙ ከመቅጽበት አዋላተ ክርስቶስ ይኩኑ ስልጣኑ እጹብ ወመንክርሽኑ ሰላም ለክሙ ጻድቃን ወሰማዕት ላረፍኩም በዛቲ ዕለት ሞያና ለማንተሙ በብዙ ትዕግስት ሳሉ ቅድመ ፈጣሪ በኩሉ ሰዓት በለንስሐ ኪያነ ይንሳነሙ ሰላም ለክም ጻድቃነ ዛቲ ዕለት ኩሎክሙ ድማም ሰብአ አስማትክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማይፀነ ለክርስቶስ በሥጋ ወደሙ እግዚኦ ኩነኔ ካባል ሀገር ወጽድቀከ ለወልደ ሀገር ጸራት አይተገ ድቅብ ንግሳ ወሰራዊታ ለሀገሪትነ ኤርትራ እግዚኦ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ ሳሊለነ ማርያም ረተወልድኪ ሳይሎ ይፍለነ
ፈጠርካዮ ኣብ ኩሉ رأريو دربو بابيتن سيحات عمره دربا منن እታት ዘይኮነ ሐቀኛ ስጋን ነፍስን ከም ዝተዋሃደ ድማ አረደ ኣብ ስጉኡ ነባቢትን ለባዊትን ነፍስ ከም ዘላቶ ምእንቲ ፍለጥ ድማ ብርግጽ ጸመአ መለኮት ንሓዋሪ ኸቱ ኣይጸምእን እዩ ግናኸ ብነፍሱ ጸመአ ሐቅነት ሰብነቱ ምእንቲ ክግለጽ መንገዲ ብምኻድ ደኸመ እግዚአብሔር ቃል መጺኡ ኸማና ሰብ ኮነ ነባቢትን ለባዊትን ነፍስ ዘላቶ ስጋ ነኸዓ ተዋሃደ ባር ነዚ ብዛዕባ ነገር እዚ ካብ ቡሉይን ሓዲስን ምስክር ኣቕርበልካ ነቢ ዳዊት እውን ነፍሰይ ኣብ ሲኦል ኣይተሓድጋን ኢኻ ንቅዱስካ እውን ኣብ መቓብር ክብስብስ ኣይትፈቅድን ኢኻ በለ ስለዚ ቅኑዕ ልቦናን ኣእምሮን ኣብኡ ምእንቲ ክህሉ ጎይታ ዝተዋህዶ ናይ ሰብ ሓድነት ስጋን ነፍስን በዚ ይግለጽ ኣሎ ከምኡውን ነፍስ ምስ መለኮት ናብ ሲኦል ከም ዝወረደት እሙን እዩ ስጋውን ኣብ መቓብር 3 መዓልቲ ክገብር ከሎ መለኮት ኣይተፈልዮን ኣምላኽ ብሓቂ ሰብ ምዃኑ ምእንቲ ክግለጽ መለኮትን ነፍስን ኣብ ሲኦል ምስጢር ፈጺሞም እዮም ኣብኡ እውን ኣይተታሕዙን ብዛዕባ እዚ ኸዓ ካብ ምዉታት ሓራም ምዃኑ ኣብ ሲኦል ብባርነት ከም ዘይተታሕዘ ብፍቓዱ ብኣካለ ነፍሲ ናብ ሲኦል ከም ዝወረደ ምስክር ኣሎ ሐዋርያ ጴጥሮስ እውን ሞት ክሕዞ ኣይከኣልን እሞ ከምኡውን ጎይታ ባዕሉ ንህይወተይ በጃዕ ሓሊፈ ክህባ እየ መሊሰ እውን ክወስዳ ስልጣን ኣሎኒ ከም ዝበለ መሊሱ እውን ሕያዋይ ጓሳ ኣነ ንህይወተይ በጃ ባጊዒ ክህብ እየ ኢሉ ኣሎ ከም ብሓድሽ ነፍሰይ ክሳዕ ሞት ጉሃየት በለ መሊሱ እውን እንታይ እሞ ክብል እየ ኦ ኣቦ ንነፍሰይ ካብዛ ሰዓት እዚኣ ኣድሕና ግናኸ ምእንቲ እዚኦ ዝመጻእኹ እንሆ ኸዓ ነዛ ሰዓት እዚኣ በጻሕክዋ በለ ዝናዕባ ነገር እዚ መለኮት ብፍቓዱ ምእንቲ እዛ ሰዓት እዚኣ ከም ዝመጸ ብዛዕባ እቲ ምጉሃይ ከዓ ብሓቂ ሰብ ብምዃኑ ኣፍለጠ በረኸትን ረድኤትን ናይ ቅዱስ ኤጲፋንዮስ ናይ ኩሎም ቅዱሳን ኣቦታትናን ምስ ኩላህና ይኹን አሜን ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበ
تذكرهم بسلام وبذكر يسوع كريستوس سبوا وزمر لا توعيك ولا كدسك ቅዱስ ቅዱስ ስሉስ ዘይትነገር በኒ ከመንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬም ከማሰሪ በስብሐቲከ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ መድኃኒነ ኢየሱስ ክርስቶስ ቅዳሴ ጋር መንፈስ ወሃቢ እኩት ወስቡህ እስመ ኃያል ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ገንዘብ ጎይታና መድኃኒነ ኢየሱስ ክርስቶስ እኩት ወስቡህ መቅዳስ ጋር ነርድ መንፈስ ንክንኪ እስመ ኃያል አንተ ወለከ
ስብሐት ለዓለም ዓለም እኮት ወስቡህ ጋንደ መንጎይታና መድኃኒያን ኢየሱስ ክርስቶስ ኃያል አንተ ወለከ ስብሐት ለዓለም ዓለም እኮተ ወስቡህ እስመ ኃያል አንተ ወለከ ስብሐት ለዓለም ስብሖ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃበ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ኩሉ ነፍስ የቦለይ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም አሜን። አኩቶ ለእግዚአብሔር ቅዱሳት ወነስያነ ንጉሰይን አምላኸይን ልዕለ ብለካ ኣለኹ ንስምካ ምስጋና ቀርባ ኣለኹ ጣዕሚ ዘላለም ዓለም ኩሉ መዓልቲ ባርኸካ ንስምካ ድማ ምስጋና ቅርብ ንዘላለም ዓለም
አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ለምን ኩሉ ሰዓን ዘላለም ዓለም አቡነ በሰማያት بحدش كلنا زحاز እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ንልመነለና ልማኖና ይንዓቐን ኣይተቆጣዓና ምሕረቱን ካባና ይርሓቐን ሞት መማሃር ወቱ እግዚአብሔር አምላክና ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡ ድማ ንዓኻ ምፍርሃብ ልብና ሰናይ ኣምልኾትካ ሁና ብሕልና ነሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋውን ኢና ንሰርሕ መንገዲ ስጋውን ኢና ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጉና ለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣን እንተዳ ምሒልካና ሽዑኻ መሓረት ትበሃል ጻድቃን ሰብ ምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቀመደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህላል ኣለና ሃብከ ንጸርህ ሃብከ ናወዩ ሃብከ ለዓለም ዓለም አሜን በሉ መላእክተ ሰማይ ጎይታ በላዕናዮ ስጋኻ እንደምካን ከም ዝበልካና ከም ቃልካ ምሳኻ ዘንብር ግበረልና ከም ዘይቀረብና ድማ ብዘይኮ ሂወት ከም ዘሎ ፈሊጥና ዝሃብካና እዋን ጎይታ ምሳኻ ክንነብር ቅዱስ ስጋኻ ክብር ደምካ ክንበልዕን ክንሰትን መንፈሳዊ ትብዓት ዓድለና ዓይነ ልቦናና ብርሃልና እግዚአብሔር አምላኽና እወ እቶም ኩሎም ዝሓመሙ ፈውሰልና ፈሒሎም ዘለዋ ክበልና ተጨኒቆም ዘለዉ ርህሎም ጠሚዮም ዘለዉ ኢድካ ኢድ በረኸት ዘርግሓሎም ተኣሲሮም ዘለዉ ኩሉ ዓይነት ማእሰርቲ መቃውሕቲ ዘሎ ተንበቲካ ሓራውጣ እዮም ልቢ ዝጨከኑ ኣራህርህ ካባኻ ዝረሓቑ ገዶም ኣቕንዕ መለስ እግዚአብሔር አምላኽና ንዓና ይከኣለካ እሞ ኣብ ደገ ቤተ ክርስቲያን ብምሕረትን ክፈተልና ክንሰግድ ጎይታ መገድና ቅንዕ እግዚአብሔር አምላኽና ንሃገርና ዝሓለፈ መከራ ክሊልካ ብዓይኒ ምሕረትካ ጠምተና መከራና ወዳእዮ እግዚአብሔር አምላኽና ስደትን መከራን ህውከትን ኩናትን ከተርሕቐልና ንልምነካ ኣለና ጎረባብትና ሰላም ሃብና ዓለም ምእታ ድማ ኢድካ ኢድ ምሕረት ዘርግሓላ ነብሲ ባሮትካ አቡነ አርአያ ስላሴ ገብረ ሚካኤል ወለተ ትንሳኤ አብርሃ ጽዮን ወለተ ትንሳኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ህይወት ወለተ ክርስቶስ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓዘኑ መፀናዕ መንፈስካ ስለደልና ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ይቅደስ መንግስትካ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን እንጀራና ሃበና ንሕና ንዝበደሉና በደልና ሓደግና ኣለና ወሰለና ሓደገና ተኳድሕና እንደረፈደና ይተና መንግስት ኃይልን ክብርን ሰላምን ከዲና ናግዘና ሰላም ለክ ድንግል ስጋህን ድንግል እግዚአብሔር ጌታ ሰራዊት ሰላም ለክለው
نسخي خابن سبرختي أخي فرما هتنكم برخي وملك السجاج يا رب ساغف دستي جاتنا خد قلنا نفضل رسول من دانا محد من الماء ይርኩም ርህሩህ ፈጣሪና ኣብዚ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ቅዱስ ኣምልኾ ንንስሓ ንቅዳሴ ንውዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሐዩ። በዚ ሰዓት እዚ ኩልኹም ኣብ ዙርያ መቕደሱ መፂኹም ቅዱስ ኣምልኾ ክትፍጽሙ እናደለኹም እናደለኽን በቲ ዘሎ ሕማም ምኽንያት ክንመጽእ ዘይከኣልና ዝኾነ ኣብዘ ዘለኹም ኾንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበተወታ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት ሃገረ ቅዱሳን መንግስተ ሰማያት የዋርሶም ኣብ መሪር ሓዘን ንዘለኹም ኩልኹም እግዚአብሔር ደበሳ ቅዱሳን ይደብስኩም ንሕና ብህይወት ስጋ ንዘለና ኸዓ ሰማዕናዮ ቃል እግዚአብሔር 30 60 100 ሰናይ ፍረ ኣፍርዩ ንበረኸት ንህይወት ንሰላም ንቅሳነት ንዕረፍቲ ክኾነልና ናይ እግዚአብሔር ቅዱስ ፍቃድ ይኹነልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ምእንተዚ ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ናይ ዝዕለት እዚ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝፀሓፎ ምዕራፍ 4 ካብ ቁፅሪ 16 ሳብ 32 ናብታ ዝዓብየላ ናብ ናዝሬት ድማ መፀ ብመዓልቲ ሰንበት ከዓ ከም ልማዱ ናብ ቤት ጸሎት ኣተወ ከንብብ እውን ተንስአ መጽሓፍ ነቢ ኢሳያስ ከዓ ሃብዎ ነቲ መጽሓፍ እንተቐልዖ ከዓ እዚ ተጻሕፎ ክፍሊ ይረኸበ ንድኻታት ከበስሮም ስለ ዝቐባኣኒ መንፈስ እግዚአብሔር ኣብ ልዕለይ እዩ ንምሩኻት መልስ ንዕውራት ምርኣይ ንጉፉዓት ከዓ ምውፃእ ሓራ ክሰብኽ ዕርይቲ ዓመት እግዚአብሔር እውን ክሰብኽ ለኣኸኒ ነቲ መጽሓፍ ዓፂፉ ከዓ ነቲ ኣገልጋሊ ሂብዎ ተቐመጠ ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናኡ ይጥምቱ ነበሩ ሽዑ እዚ መጽሓፍ እዚ ሎሚ ኣብ እዛንኩም ተፈጸመ ክብሎም ጀመረ ኩሎም ከዓ መስከርሉ በቲ ካብ ኣፉ ዝወፅእ ዘረባ ጸጋ ድማ ይግረሙ ነበሩ እዚስ ወዲ ዮሴፍ ደይኮነን ከዓ ይብሉ ነበሩ ንሱ ድማ ብርግጽ እዚ ምስላ እዚ ፈዋሳይ ንርእስኻ ፈውስ እቲ ኣብ ቅፍርናሆም ዝገበርካዮ ከም ዝሰማዕና ኣብዚ ኣብ ዓድኻ እውን ከምኡ ግበር ትብሉና ኣለኹም በሎም በዚ ከዓ ነቢ ኣብ ዓዱ ከም ዘይከብር ብሓቂ ይብለኩም ኣለኹ ብሓቂ እብለኩም ኣለኹ ብዘበን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ ኩላ እቲ ሃገር ምድሪ እውን ዓብ ጥሜት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን እየን ኤልያስ ከዓ ናብ ሓንቲ መበለት ሰበይቲ ካብ ስረጰታ ናይ ሲዶና እምበር ናብ ሓንቲ ካባታተንሲ ኣይተለኣኸን
بزبن نبي إلساون أب إسرائيل بزحت لمصامات نيروم نئمان سورياو ترايدا أمبر قباتاتهم سي حدقوا أين سهن أبتابيت صلوت زنبورو كلهم إزم السمعو أزيوم كوريو تنسيهم أب عدي ناوز أي أوصوه كصرفوه نابتا جمجم عدوم تسرحت اللو زلاخرن وسدوه نسجنا بما أخلهم حلفه كابوريتن كاب نبياتن أنتقال كاب تودق سماين مدرن كحلف يقلل بلغويتا ندك مزامر تويل أبزهم وزيا خم فقاد إجزابير نريو قصري إسران حدن شعو إزمة صحافزي لومي أبا أزانكم تفزم بلوم ونجلاوي قدس لوكاس معرف 4 قصري إسران حدن شعو إز صحوفزي لومي أبا أزانكم تفزم تبلوم جمرة اسمي خريستياننا تفزم تسفى أبو بماريام دنجل وبقرانيو تتكل مدهانيت مسكال إذا بالسرات زي لومي أب عينهم تفزم إذا معرف زي أب جزا أب زلنا يخينا دقي من غنريو إتي زعبي بالسرات زلوا كمون اتزخبد متنقطع ناي مصحف قدسي إذا بالسرات زي لومي أب عينتهم تفزم شعو قدمي 3,000 عمت نتوم عزنبرو لومو خانا إذا بالسرات زي لومي أب عينهم تفزم ويتا يسوع كريستوس يجمر كله وانجيلاوي قدسلم كم لمادو خا بسنبت نبيت صلوت كده بجبري مهرنا ويتا يسوع كريستوس سنبت نبيت صلوت كيدو نقلقال لماد نبروي طبق لمادي كم لمادو نبيت صلوت كده أملاخ ودا أملاخ كنسو تحت لي زقمتي لذي كمزي وانجيلاوي قدس لوقاس زبللنا زلو اتقلقالي مسيو نتا مصحف جنسيلو نزا مصحف زيا انكا أنببايلي هبوي لذي اتي كمبوبوز توهبو أبت تنبيت إسياس معرف سوسان حدن جزيه غيرنا أبجزا مستملس ناس فحبلنا هنريو بملؤو بالسرات زحزي نبيات كأشوعت 100 عمت تسبيمو أنس هايلك وناء أدهنن أملاك هايلان ردأن إذ كال علمونا عادحننا نبلو شوعت 100 عمت بتنبيت تسبيمو زوم سبات زياتهم جن بأكال كرخبو كيلو لومي أبعينتهم تفزم إذا صحف زي لومي أبعينتهم تفزم إتي تفزي مزبلو زلو قويتا إس كريستوس انتايو ندخاتات تبسرهم نمروخات كملسهم نعورات مرأي نقفوعات موسع حرا كسبخ زابهير لأخني هريت عمت زابهير كسبخ عمت مرأي عمت حرا مخان عمت ناسا مخان عمت بسرات عمت حقوس سبخ لأخني لومي إزقالزي أباخاتكم تفزأمي كلهم كتمتو جميروم أبلبهم زلون تايكم مخانو سلزفلت كبيد متنكغتا هيبوهم قيتا إس كريستوس هو ساين رئيسها فوس كم تبلوني أبلبهم زلو يفلتو الله إتي أب كفرناهم زغبر كايو لومي أب نازريت أب عدخا قبرو كم تبلوني يفلت الله عد نقرقن كنقركم يلو زابير مستوى عليها بنا إلياس عبيني أملاخ سبي وقالوا نسميات زعزو بسألوتو نسميات زغفت عبيني أملاخ سبي أب زبانو كابزنو برو نبيات يخون نقستات يخون كهنات يخون لواويان يخون والحد سب أي تتقملون زابير زستوعلو أمرها بنا ويتا إس كريستوس نزم سكر زي مسكر اللهم نبي إلياس كولت كله بملأختي بالبرهان شارك غيرهم تقبلوه نكزابير أقلقلو
نسمايات بسراغلا حاوي زعرجة أبي عبيني أملاخ سب أبزبونو أبدك إسرائيل ولا حد سبعي تتقمل لازم قويتا إس كريستوس انتاي بلو مالو بجكا تعمبلت ناي سرابتتاي زتنا عقد نساتهم قبتهم رخصات زبلوهم برخت ناي إلياس تعمبلت ناي سرابتتا يتا مسبارخ الله حروج مسبارخ الله زيتا مسبارخ الله 3 ዓመትን 6 ወርሕን ደርቅን ጥሜትን ዓጸቦን ክኸውን ከሎ ንሳ ግን በበረከት አምላኽ ሓሊፋቶ ኢየሱስ ክርስቶስ በረከተ ኤልያስ ዘሰራጵታ ኃይልከ ወምህረትከ ይመግቡኒ በጾታ ከመሃገፋ ዘስሙር ወልታይ በጀካ መበለት ናይ ሰራጵታ ንነቢ ኤልያስ ኣይተጠቀምኩም ከምኡን ነቢ ኤልሳ ወደ መዝሙርና ኤልያስ ይምስመፀ ብዙሓት ለምጻማት ኣብ እስራኤል ነይሮም ብዙሓት ሕሙማት ኣብ እስራኤል ነይሮም ዋላ ሓደ ሰብ ብነቢ ኤልሳ ኣይተፈወሰን ክፍወሱ ኣይደለዩን ናብቲ ፈውሲ ዘለዎ ኣሚኖም ኣይመፁን እቲ ዘገርም ብእምነት ዘይመስሎም ብዜግነት ዘይመስሎም ካብ ሶርያ መፅኡ ንዕማን ዝተባሃለ አለቃ ሰራዊት ናይ ሶርያ ብነቢ ኤልሳ ተፈዊ እዚ ኩሉ ሓቅነት ምስ መስከረሎም ክንስሑ ምተገበአ ከምቲ ወንጌላዊ ቅዱስ ሉቃስ ኢልና ዘሎ ግን በቲ ካብቲ ቤት ጸሎት ደፋፊኦም ሆይሎም ዓይኖም ዓሚቶም ጎቲቶም ብኽዳኑ እናጎተቱ ኣበይ ኣብፂሖም ኢሉ ኣብቲ ዓዶም ተሰሪሓቶ ዘላ ፀድፊ ኣብኡ ብፅሕዎ ሒዞም ከፅድፍዎ ማለት እግዚአብሔር ምስተውዓል ሃበና እጂ ብዛዕባቶም ከፅድፍዎ ዝወሰድዎ ኣይኮኑን ኣርእስትና ብዛዕባይን ብዛዕባኹምን ብዛዕባይን ብዛዕባኻትክንኒ እዚ ብስራት እዚ ሎሚ ኣብ ዓይንትኹም ተፈጸመ ኣሜን ወኣሜን ኢሎም ተቐቢሎም እንተዝኾኑ መን መሃበ ሎሚ ኣሜን ወኣሜን ኢልና ከይንቕበሎ ንዓና እንታይ ይጽግመና ኸውን ካብተን 4 ብስራታት ተጻሒፉ ዘሎ ንድኻታት ከበስር ንድኻታት ከበስሮም ለኣኸኒ ንድኻታት ብስራት ንድኻታት ቁራስ እንጀራ ሂቡ ከበስሮም ካብ ጥሜት ክዕንግሎም ኣይኮነን ንድኻታት ኣጀኹም ድኽነትኩም ኣልጊስኡ ክብሎም ኣይኮነን ከመይ ገይሩ ንድኻታት ከም ዘበሰሮም ሐዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 8 ቁጽሪ 9 ከምዚ ይብል ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም ብድኽነቱ ምእንቲ ክትህብትሙስ ሃብታም ከሎ ምእንታኻትኩም ደኸ ክብሪ ንዝኽርስሙ ይኹን ክንድዚ ዋጋኢ ተኸፊሉልና ክንድዚ ዋጋኢ ተኸፊሉለይ ክንድዚ ዋጋኢ ተኸፊልልክን ክንድዚ ዋጋኢ ተኸፊልልኩም ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ሃብታም ክንሱ ንስኻትኩም ብድኽነቱ ምእንቲ ክትህብትሙ ሃብታም ከሎ ምእንታኻትኩም ድኻ ኮነ ኣብ መብልዕ ማል ከም ተወልደ እቲ ንሰማያት ብከዋኽብቲ ስልም ኣብ መብልዕ ማል ከም ተወልደ ኣብ ጨርቂ ከም ተጠቕለለ ንፈልጥ ኢና ንድኻታት ከበስሮም ንምሩኻት ሓራ ከውፅኦም ከመይ ገይሩ እዩ ሓራ ከውፅኦም ሐዋርያ ቅዱስ ጳውሎስ ኣብ ገላትያ ምዕራፍ 3:13-14 ንዓኻትኩም ካብ መርገም ሓጢአት ተሻይጡ ምእንቲ ከውፅእ ንሱ መርገም ኮይኑ ካብ መርገም ሓጢአት ተሻየጠኩም ስለዚ እንሆ ሎሚ እዚ ብስራት እዚ ድኻታት ከበስሮም ንዕውራት ምርኣይ ንምሩኻት ምምላስ ምውፅዓት ሓራ ምውፃእ ሰብኽ ሕሪት ዓመት እግዚኣብሔር ክሰብኽ ለኣኸኒ ነዚ ቀብኣኒ እንሆ ሎሚ እዚ ኣብ ዓይንትኹም ፍጸመ ስለዚ እዚ ምዕራፍ እዚ እቲ ዝዓበየ ብስራትን እቲ ዝኸበደ መጠንቀቕታን ሒዙ ዘሎ እዩ ሎሚ ኣብ ቅድሚ ዓይንኹም ተፈጸመ ክብሎ እንከሎ ብጽሑፋት ክሓትዎ ፍቓደኛታት ኣይነበሩን ተኣምራቱ ሪኦም ክንስሑ ፍቓደኛታት ኣይነበሩን ንዕኡ ኣጽዲፎም
ከም ድላዮም ክነብሩ ዝወቕሶም ዘይብሎም ስለዚ እግዚኣብሔር ዘስተውዕሉ እምሮ ይሃበና ሎሚ ንጎይታ ኢየሱስ ክርስቶስ ነቲ ዝብለና ትእዛዝ ብምንጻግ ካብ ልብና ከነጽድፎ ካብ ገዛና ከነጽድፎ ካብ ህይወትና ከነጽድፎ ካብ ሞያና ከነጽድፎ ንፍትን ከይንህሉ እግዚአብሔር ዘስተውዕል የእምሮ ይሃበና ሎሚ እንሆ እዚ ጽሑፍ እዚ ኣብ ዓይንኹም ተፈጸም ስለዚ ንዓና ንድኻታት ብሓጢኣት ምኽንያት ንዝደኸና ብሓጢኣት ምኽንያት ኩሉ ንዘጥፋኣና ሃብታማት ክገብረና ምእንቲ ጸጋ ጎይታ ኢየሱስ ክርስቶስ ትፈልጡ ኢኹም ንስኻትኩም ብድኽነቱ ምእንቲ ክትህብትሙ ሃብታም ከሎ ንእንታኻትኩም ደኸየ ካልኣይ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 8 ቁጽሪ 9 ስለዚ ሐዋርያ ቅዱስ ጳውሎስ ኣብ መወዳእታ መልእኽትና ኣብ ምዕራፍ 15 ሎሚ ዲያቆናትና ዘንብብዎ እቲ ኩሉ ዝተጻሕፈ ንትምህርትና እዩ ዝተጻሕፈ ብትዕግስትን ቅዱሳን ጽሑፋት ብምምርማርን መርሚርና ብምቕባልን ተቐቢልና ህይወትና ብምዕራይን ምእንቲ ክንድሕን እቲ ኩሉ ዝተጻሕፈ ንትምህርትና እዩ ዝተጻሕፈ ወኩሎ ዘተጽሕፈ ለተግሳጸ ዚኣነ ተጽሕፈ ከመ በትዕግስት ወበተወኩሎ መጻሕፍት ንርከብ ተስፋነ ስለዚ ኣብ መወዳእታ ሮሜ 15:6-8 ናይ ሎሚ ናይ ቅድስት ቤተ ክርስቲያን መልእኽቲ ማለት እዩ ክርስቶስ ነቲ ተስፋ ኣቦታት ከጽንዖሲ ንእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ ፈልጡ ኢኹም ስለዚ ኢሉ ከምቲ ክርስቶስ ንኽብሪ ኣምላኽ ኢሉ ተቐበለኩም ንሓድሕድኩም ተቐባበሉ ከምቲ ክርስቶስ ንኽብሪ ኣምላኽ ኢሉ ዝተቐበለኩም ንሓድሕድኩም ተቐባበሉ ሰሚዕና ክንገብር ጌርና ክንጸድቕ ሓረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ኩላህና ይኹን ጽኒልኩም ስለ ዝሰማዕኹምኒ ጽኒልክን ስለ ዝሰማዕኽናን ትገብርዎ ጸሎት ኩሉ ይስማዕኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ومنفس قدوس ومنفس قدوس صنايقنا مدحاني خريستوس مدحاني خريستوس باسم قدوس بنطح لنا بنطح لنا أبزوريا مقدسك نركب علونا نركب سيدت بتلهم تمكد يردانوز تمكد يردانوز هايمانة وحدو نحن سقا نفس نحن سقا تجاهلوا على مسواد دحنتنا مسواد دحنتنا كريستوس قال أملاك بكفاسيكا بكفاسيكا قويدا قويتو تلعول كريستوس بتاري كريستوس مسكانا يفتح بسماء مدري بسماء مدري ابننا نمسنا بعل خريدانا بعل خريدانا منفسك بملا بارك باينا بارك باينا وهابه وث سجا آمين هاليلويا الفاومي
ዓብይ ግብሪ ገበረልና እግዚአብሔር ዓብይ ግብሪ ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ትወስደና ክመጽእ ሰማያዊ ቤትና ተሓጒስና ነመስግን ተስፋ ዝሃበና ትወስደና ክመጽእ ሰማያዊት ቤትና ክርስቲያናይ ትሕዘን ናይዛ ዓለም ናብራ ኩሉ ጊዜ ኣሎ ችግር ወይ መከራ ስለዚ ንቅድሚ ኣዮ መንገድኻ ናይ ዘለኣለም ጎይታ ሕዝኖ ሓደራኻ ተሓጊስና ነመስግኖ ተስፋ ዝሃበና ክወስደና ክመጽእ ሰማያዊ ቤትና ድኻም ሓዘን ሽግር ተኸበበ ኣብ ዙርያኻ ብእምነት ጸልሞ ድየቱ ክህበካ እልማት ተመስሊሉ ብዮ ነገር ኩሉ ጎይታ ድርብየካን ሞነዩ በትቓሉ ተሓጊስና ነመስግኖ ተስፋ ዝሃበና ክወስደና ክመጽእ ሰማያዊ ቤትና ኢየሱስ ክመጽእ መላእክቱ ተዓጂቡ ክወስደና እዩ ሰማያዊ ቤቱ ጎይታ ይሕሸና ሰላም ሓጎስ ዝህበና ኣብቲ መጨረሻ መንግስቱ ከትወና ተሓጊስና ነመስግኖ በቲ ተስፋ ዝሃበና ክወስደና ክመጽእ ሰማያዊት ቤትና
قم اي حديركم كما يرفيدكم ابزز لكم ابوتات اديتات احوات احات عبيركمنا زرفدكم كلكم كما يقنيكم سلام እግዚአብሔር ابزز لكم نعخاتكم يخون እግዚአብሔር املاخنا قدمت عنا هيبو نايزا ساعات زيان نايزا معلت زيان زغبرنا ذهبنا معلتن ساعتن دما نمسغانانا املخو تكمل እግዚአብሔር عدل ስለ ذهبنا كبرن مسغانان نعو يخون زمارينا زماري ملائكه تقبل يقبللنا نبونا ابوي مرجتا دما قال هيوت يسمعلنا لومي اذا قال اب اذانكم تفصم بلوم نتابلوم طرح نوسدان دحر كوينا تعيلوا منبر لومي كم زي بلنا غيرنا اينا كنوسدا تراسب تزخون تعيلوا بلوم لنا او متعصو نرو تشعو زنبر املاح حجون نسيو يبدحر حج نزل عالم وين نسي امو قال زي لومي نعنا ايو صحفات لومي اب اذانكم تفصما وانجيل يوحنس راف 5 قصر 30 تشعتن نايزل عالم هوات فتن صحفات ترخبوا ندا مسلكم سي نتن صحفات تمرمرون لهم تن صحفات كن بمن يندزاربا يلون باي ان دزاربا سي بلوم زبل لمون عناب لنا له قنيات لداتيو كم نبيات مدحن كولد مدحن كمصمو سب مس املاخو فصم عرقي اب املاخو فصم محرات كركب تصبيو زنبره تمنيت اتتنبيت تفصيمو اتتنبيت زنغرلو زنبره ون مصيو اما اخلم كله سلازي لليو اما اخلم كله دما سلازي فلطو زياده قدا كدفو اداليو نبره بلنامو لومي اب اذانكم تنصحفات تفصما لومي نعانا ايو
ኣብ ዘመን ሓድሽ ኪዳንና ዘለና ጽሑፋት ኣብ ኣዛንና ተፈጺመን እየን ክንጽበዮ ዝነበራና ረኺብና ኢና እሞ ህይወትና ከመይ ኣሎ ህይወትና ኸ ምስ ኣምላኽ ከመይ ነራኽባ ወይ ድማ ከመይ ነቕርባ ኣለና ሎሚ እዚ ጽሑፍ ንዓና እዩ ኣብ ኣዛንኩም ተፈጸመ ዝብለና ዘሎ እሞ ጽሑፋቱ ምምርማር ዘይኮነስ እቲ ጽሑፍ ህይወትና መርሚርና ናብ ኣምላኽ ንቐርበሉ ምስ ኣምላኽና ድማ እንዕረቐሉ ይግበረልና ነቦና ደጊመ ቃለ ህይወት የስማዓልና እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና ኢልና ከምቲ ኣብ ወንጌል ሉቃስ ብሓደ ዝንስሓ ጥእሲ እግዚአብሔር ኣምላኽ ድማ ኣብ ሰማይ ምስ መላእኽቱ እንታይ ይኸውን ኢሉ ይሕጐስ ኢሉ ክብርና ኣምላኽ ይኹን በዚ ዕለት እዚ ድማ ሓንቲ ሓፍትና ናብ ቅዱስ ቁርባን ንስሓ ጌራ ስለ ዝቐረበት ስጉእን ደሙን ስለ ዝወሰደት ኢና ተዓብ ግብሪ ገሩ እግዚአብሔር ሓንቲ ነፍሲ ናብቲ ናይ ድሕነት ማሕበር ኣምፂኡ ስለ ዝሐጐሰና ኢና እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና ዝበልና እሞ ነዛ በዚ ዕለት እዚ ቅዱስ ስጉእን ክቡር ደሙን ሰተየ ዝበልዐት ሓፍትና ንድሕነት ንምሕረት ከም ቃሉ ይግበረላ ኩለና ኣብዘ ዘለናዮ ኮይንና እዚ መራኸቢ ብዝሃን ይሰምዕ ዘለና ድማ ተነሲሕና ክንቆርብ ተነሲሕና ስጉእን ደሙን ክንቅበል ቤተ ክርስቲያን ኩሉ ግዜ እንታይ እያ ክፍቲ እያ ኩሉ ግዜ ድማ ኣለና ተራኺብና እቲ ዘድሊ ተዛሪብና እቲ ዝወሃብ ትምህርቲ ተዋሂብኩም ነዚ ግዜ ንጠቐመሉ እግዚአብሔር ኩሕኩሒ ዘሎ ብኮረና እግዚአብሔር ብዝተፈላለየ ነገር ኣለኹም ደይሉ ይንቕንቐና እዩ ዘሎ እሞ ካብ ምልቃስና ንባራበር ካብ ኮፍ ዝበልናዮ ንተንስእ ካብ ውድቀትና ድማ ብንስሓ ተስኢና ናብ ቅዱስ ስጉእን ክቡር ደሙን በሊዕና ማሕተም ተቐቢልና ንኣምላኽና ክንጽበዮ ቤተ ክርስቲያን ትዕድም ቤተ ክርስቲያን ትጽውዕ እግዚአብሔር ብዓብዩ ድማ ይእዝዝ ኣሎ እሞ ኩልና ናብኡ መጽእ ድማ እግዚአብሔር ንኹልና ይርዳኣና ንጽባሕ ሶኒ ጾመ ገሃድ እዩ ድሕሪ ጽባሕ ሰሉስ ጥምቀት ኣብ ዓመቱ ስለ ዝኾነ እቲ ዓባይ መዓልቲ ጥምቀት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ካድረኣ ኩሉ ግዜ ብጾም ስለ ንቕበላ ጽባሕ ጾም እዩ ሰሉስ ድማ በዓል ጥምቀት ኣብ ዓመቱ እዩ ልክዕ ከም ሰንበት ንግሆ ቅዳሴ ኣሎና እቶም ግዜ ዘለና ኣብ በቤትና ኮይንና ከምዚ ሕጂ ንካታቶ ዘለና ክንካታተል ድማ ቤተ ክርስቲያን ትዕድም እቶም ንሽዑ ዝተመደቡ ቁርባን ክመጽኦም ካልኦት ግን ኣብ በቤትና ኮይንና ክንካታተል ንዓመታ ከምዚ እዋን ግና ኣብ ዝሰፊሕ ቦታ ማይ ባሕሪ ወፂና ኩልና ምስ ደቅና ታቦትና ሒድና በዓል ጥምቀት ነኽብረሉ ግዜ እግዚአብሔር ኩሉ ይቐንጥጠልና ዓፂና ዘሎ ፈላሊና ዘሎ ፈሓቢልና ዘሎ ኩሉ ርሒቁ እግዚአብሔር ናይ ምእካብ ዘመን ግዜ ድማ ይግበረልና በዓልና በዓል ፍስሓ በዓል ደስታ ኃጢአትና ዝወሰሉ ዝድምሰሰሉ ናይ እምኒ ልቢ ውፅኢ ድማ ናይ ስጋ ልቢ እንቕበለሉ በዓል ይግበረልና ዝሓመሙ ብጸሎት ዘኩርና ዝበሉና ኣለዉ ወልደ ዮሃንስ ገብረ ህይወት ኣብየል ወለተ ሚካኤል ኣቦና ኣበይ ቀሽ ተስፎም ዳሕራይ ብጸሎት ክዓጽ ከሎ ሮሚዩ ሕጅና ሓውና ደተረ መልእኽቲ ኣለዎ እሞ ብድሕሪኡ ብጸሎት ክንዓጽ ኢና ብሩኽ መዓልቲ ትግበረልና ሰላም ተመስገነ ይሁን በአካል ወይ በፖስታ ዝመጸና ከንብቤ መጀመርታ ድሕሪሃት ኣብ ኦንላይን ወይ ዶኔሽን ኩም ዝሃብኩምና ሰደድኩም ለኻ ከንብቤ ማለት እዩ ሓንቲ ሓፍትና ሞባይላ ዝሓለፈ ሰንበት 10,000 ሓንቲ ሓፍትና 10 ኢላ ዝሓለፈ ሰንበት 500,000
ሓደ ስድራ ቤት 20 ኢሎም 300,000 ሓደ ስድራ ቤት ትማል ቃል ኪዳን ዝኣሰሩ ዝቐረቡን ሞባይልን ናይ ሓደ ወርሕን ኢሎም 130 ቅርሺ ናይ ሓደ ወርሒ ኣባልነት ማለት እዩ ሓደ ወዲ መድኃኔዓለም ሞባይሎም 100 ቅርሺ ካብዞም ሎም ዝተቐበሉ ስድራ ቤት ኣምላኽ ዕሽርና ክንህብ ስለ ዘብቅዓና እንዳመስገንና ክሳብ መወዳእታ ኣምላኽ ክሕግዘና ብጸሎት ሓግዙና ኢሎም 1600 ቅርሺ ዕሽር ሂቦም ሓንቲ ሓደ ስድራ ቤት ናይ ኣባልነት ክፍሊት ኢሎም 1000 ቅርሺ ናይ ማሕበር ተስፋ ኢሎም 240 ቅርሺ ጠቕላላ 1240 ኣብ ኦንላይን ከዓ ሓንቲ ሓፍትና ናይ ሞርጌጅ ናይ 220 ኢላ 100 ቅርሺ ከምኡውን ሓንቲ ሓፍትና ከምኡውን ናይ ሞርጌጅ ሰፖርት ወይ ከዓ ከምኡ ሓገዝ ኢላ 140 ጠቕላላ 240 ማለት እዩ ሓደ ሓውና ናይ ወርሓዊ ኣባልነት ኢሉ 450 ሓደ ኣቦ ናይ ወዲ መድኃኔዓለም ናይ ኣባልነት ኢሎም 50 ቅርሺ ሓንቲ ሓፍትና ናይ ኣባልነት ኢላ 30 ቅርሺ ሓንቲ ሓፍትና ሞባይላ 20 ቅርሺ ሓንቲ ሓፍትና ሞባይላ 50 ቅርሺ ሓንቲ ሓፍትና ሞባይላ 25 ቅርሺ ሓፍትና 20 ኢላ 240 ቅርሺ ሓደ ኣቦና ወዲ መድኃኔዓለም ሞባይሎም 25 ቅርሺ ሓንቲ ሓደ ኣቦና ናይ ሞባይሎም ናይ 20 ኢሎም 300 ቅርሺ ሓንቲ ሓፍትና ናይ ሞባይላ 80 ቅርሺ ሓደ ሓውና ሞባይሉ 20 ቅርሺ ሓንቲ ሓፍትና ናይ 20 ኢላ 100 ቅርሺ ሓንቲ ሓፍትና 20 ኢላ 50 ቅርሺ ሓንቲ ሓፍትና 20 ኢላ 50 ቅርሺ ሓደ ሓውና 20 ኢሉ 150 ሓንቲ ሓውና ዶኔሽን ኢሉ 200 ቅርሺ ጠቕላላ 280 ቅርሺ ይቕኒርላ ኣላኽ ዓስብኹም ይሃብኩም እንዳበልና ሰናይ ሰንበት ይግበረልና ልዑል በዓል ጥምቀትካ ይግበረልና አሜን أدنو أرستكم وقدم እግዚአብሔር አምላክነ ተደገብሮ ካህነ ከመይባርከነ አሜን። እግዚአብሔር ይባርከን ወይስአለን ወጎይታ ህዝብኻ አድሕን ርስትኻ ምባረክ ክሳብ ንዘላለም ጓስዮም ልዕላ ብሎምን ወጎይታ ህዝብኻ አድሕን ርስትኻ ምባረክ ክሳብ ንዘላለም ጓስዮም ልዕላ ብሎምን ወጎይታ ህዝብኻ አድሕን ርስትኻ ምባረክ ክሳብ ንዘላለም ጓስዮም ልዕላ ብሎምን ብክብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ካህናትን ምእመናንን ንቅዱስ ህዝብን ፅሑፍ ዘመንን ማዕቀብ ክትከውን ፀዋቕኻ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ዝበልዓኹም ክቡር ደምኻ ድሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩምን ትስጉኡ ስጋ መለኮት ምን ትደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፀወት ወዲ ማርያም ድንግል በድንግልና ሃይልና ንፅሕቲ ብድንግልና ስጋዓት ምት ብዝሓለፈ ይምሓርኩም ዝመፅኻ ይሓለኹም ባፍን መንፈስ ቅዱስ ካብ ማእሰረ ሓጢኣት ብታሓኩም እግዚኦ መሓረና ክርስቶስ በልዓ ሰብተ ኩልተ እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ዝመፅኻ ይሓለኹም ባፍን መንፈስ ቅዱስ ካብ ማእሰረ ሓጢኣት ብታሓኩም በእንተ እግዝእትነ ማርያም መሓረና ክርስቶስ በልዓ ሰብተ ኩልተ በእንተ እግዝእትነ ማርያም መሓረና ክርስቶስ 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 በእንተ እግዝእትነ ማርያም መሓረና ክርስቶስ
بنت اقدسنا مريم محرنا كروس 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 يا بهر يا هالو مثل كلكم آمين እግዚአብሔር ንባሮት ይባርከና ዝተቀበልና ይስጉን ደምን ሕርገት ኃጢአት ኹነና ኩሉ ኃይል ዘላብ መንፈስ ንረቅ ስልጣን ሃበና ምሕረት ዝመለጥ በረኸት ቅዱስ ኢልካ ንዓኹና ንፅበለና ካብ ኩሉ ምግባር ኣርሐቅና ናብ ኩሉ ምግባር ሰናይ ተምረና ቅዱስ ስጉን ክብር ደምን ዝሃበና ብርኽዩ ጸጋ ነሳይነ ወህይወተ ረከብነ በኃይለ መስቀሉ ኢየሱስ ክርስቶስ ያክብር እግዚኦ ናኩት እስያነ ጸጋ መንፈስ ቅዱስ እትው በሰላም ታውና ብሰላም ናብ ቅዱስ ቦታኻ ዝገበርካ ጎይታን ናብ ቤትና ምእታውና ድማ ሰላም ግበረልና ቅዱስ ቦታኻ ተጋቢእና ወእግዚአብሔር ኣምላኽና ናብ ርሑቕ ናብ ቀረባን ኮይንና ናብዚ ቅዱስ ኣገልግሎት እንቋመት ዘለና ድማ ሎሚ ኣብ እዛና ዝተፈፀመ ነገር ከነስተውዕል እሞ ናብ ድሕነት ናባኻ ክንመፅእ እግዚኣብሔር ኣምላኽና ካብ ማእሰርትና ምፍታሕ ክኾነልና ካብ ፀልማት ክበርሃልና ወእግዚአብሔር ኣምላኽና ካብ ሕማምና ክንፍወስ ወጎይታና ፈውሲ ናባኻ ናብ ህይወት ክንቀርብ ድማ ምስ ተባዕልካ ዓድለና ሰላም ካብ ዝሓልና ንሃገርና ንህዝብና ንጎረቤትና ሰላም ካብ ዝሕ እግዚኣብሔር ኣምላኽና ንኩሎም ባሮትካ ኣብዚ ዘለውዎ ፈውሰ ምሕረትካ ክዓወሎም ነብሲ ባሮትካ ዝሓመሙ ባሮትካ ኩሎም ወልደ ዮሃንስ ገብረ ህይወት ኣብኤል ወለተ ሚካኤል ወጎይታ ንኩሎም ባሮትካ ፀዋዕናዮምን ዘይፀዋዕናዮም ፈውሰ ምሕረትካ ክትዕውል ከለና ንዓኻ ኩሉ ይከኣለካ እሞ ኩሎም በዓ ኩሎም ዓይነት ማእሰር ተኣሲሮም ዘለዎም መቃውሕትን ሰሎተን በቲኻ ጠምዮም ዘለዉ ኢድካ ኢድ በረኸት ዘርግሓል ዘለዉ መጠናቀስካ ስደደ ሃገርና ንህዝብና ሰላምካ ረድኤትካ ሰላምካ መካርሐቀልና ንልምነካ ኣለና ኣባኻ ንዘረሓቐት ነብዚ ቁጣ ክትረትዕ ክትመልስን ዝከኣለካ ንዓኻ እሞ ዝሃብካና ክንጥቀመሉ እግዚኣብሔር ኣምላኽና ምስ ተባዕልካ ዓድለና ዝዓረፉ ባሮትካ ኩሎም ኣቡነ ገብረ ሚካኤል ወለተ ትንሣኤ ኣብርሃ ጽዮን ወለተ ትንሣኤ ወለተ ሚካኤል ገብረ ክርስቶስ ወለተ ቅዱሳን ወለተ ወለተ ክርስቶስ ኩሎም ሰማዕታት ገነት መንግስቲ ሰማይ ዓርፈልና ዝሓዘን መፃና መንፈስካ ስደደልና ከም ሐዋርያት ዝመሃርከዮም ጸሎት ኣብ ሰማያት ብራቦና እናበል ብራቦና ይቀደስ መንግስትካ ከምታ ድማ በደልና በደሎም ከም ተናና ተናይደትወና መንግስትን ሓይልን ክብርን ዘላለም ተናገር ድንግል ማርያም ብና ገብርኤል መልአክ حنا أخذ إنجلي خيب سكاهون إنجلي هذا እግዚአብሔር ጎይታ ሰራዊት ሰላም ለክለም ተቀበነ ስብርት ረማህፀንኩም ብሩኺ ወምን ተጸጋ እግዚአብሔር ምሳኺ ወፍትዝቀ ሲበልኪ ከናና ፍቅር ኢየሱስ ክርስቶስ እንታና ምሕረት ለምንልና አሜን